ሃሌሉያ የሱስ፣ የሱስ፣ ሃሌሉያ፣ ሃሌሉያ፣ ሃሌሉያ። ረባጋታ ለባዲያ ነማሻ ነማሴ ኬንቴ ፕረበደለቦስ። ረባካንታ ፕለባዳባዚያ ለበሶ ኮንቶ ፕሮፕሌቲስ። ኢየሱስ፣ ሃሌሉያ። ስምካ ንባርኾ ኣለና ጎይታ፣ ሃሌሉያ። ስለቲ ዘይውዳእ ምሕረትካ። ካብ ኩሉ ሽግር ደሳገረና ጎይታ ነመስግኖ። ሃሌሉያ፣ የሱስ ስምካ ይባረክ። የሱስ ስምካ ይባረክ። የሱስ ንስኻ ረዳኢ ኢኻ። ሃሌሉያ። የሱስ ንስኻ ክኢላ ኢኻ። ሃሌሉያ። ኩሉ ነገርና ጎይታ ናባኻ ነቕርቦ ኣለና ጎይታ በዚ ሰዓት እዚ። ጎይታ ንስኻ ጎይታ ክሳዕ ሕጂ ዝረዳእካና ጎይታ ስምካ ብሩኽ ይኹን። ጎይታየ ሕጂ እውን እምነትና ክተዕብዮ ጎይታ፣ እምነትና ጎይታ ክተዕብዮ ጎይታ ንልምነካ ኣለና በዚ ሰዓት እዚ ጎይታ። ሃሌሉያ። የሱስ ተመስገን። የሱስ ሃሌሉያ። የሱስ። ኣመስግኑ ኣሕዋተይ፣ ዝምስገን ጎይታ እዩ። ሃሌሉያ። ጎይታየ ልብና ለውጦ ንበሎ። ልብና ጎይታ ለውጥል። ልብና ጎይታ ኣረስርሶ ንበሎ። ኩሉ ነገርና ንጎይታ ንሃቦ። ሕጂ እውን ከሳግረና ጎይታ እሙን እዩ ናይ ብሓቂ። ሃሌሉያ። የሱስ ሃሌሉያ። ረባጋዳ ላባዲያና ማሽያ ካንቶ ፕሮቦዶሎ ቦዴሬ ሜሼ ኬንቶ ፕሮዶ። የሱስ። ለውጢ ካብ ጎይታ ጥራይ እዩ። ለውጠኒ ንበሎ። ለውጢ ካብኡ ጥራይ እዩ። ናብ ዕረፍቲ፣ ናብ ሰላም ዝመርሕ ጎይታ ጥራይ እዩ። ኩሉ ነገርና ንጎይታ ንሃቦ። ሃሌሉያ። መንፈስና ኣሐድሶ ንበሎ። እዚ ዓመት እዚ ሞጎስ ኣብዝሓልና ንበሎ ንጎይታ። ሃሌሉያ። የሱስ፣ የሱስ፣ ሃሌሉያ፣ ሃሌሉያ፣ የሱስ፣ ስምካ ይባረኽ መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። የሱስ። ስምካ ይባረኽ መንፈስ ቅዱስ። ስምካ ይባረኽ መንፈስ ቅዱስ። ናብ ዕረፍቲ ዘእቱ መንፈስ ጸውዕዎ። ሃሌሉያ። ኢየሱስ። እግዚኣብሔር ሓይለይ ኢኻ፣ መናገፊየይ ኢኻ፣ ክብሪ ይህበካ ኣለኹ ንበሎ። ሃሌሉያ። ረባጋዳላባዲያናማሽ ታናማስ ሴኬንቴ ፕሮቦዶሎቦዲናማስ። ኢየሱስ፣ ስምካ ይባረኽ መንፈስ ቅዱስ። ስምካ ይባረኽ ጎይታ። ስምካ ነኽብሮ ኣለና ጎይታ። ስምካ ንግዝኦ ኣለና። ሃሌሉያ። ኢየሱስ። ልብና ውረሶ ንበሎ። ሃሌሉያ። መንፈስ ቅዱስ። ኢየሱስ፣ ሃሌሉያ። መንፈስ ቅዱስ ስምካ ይባረኽ። ሃሌሉያ። ኢየሱስ፣ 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 ሃሌሉያ። ኢየሱስ። ሞገስካ ኣብዝሓለይ ንበሎ። ጎይታ እሙን ኢኻ ንበሎ። ሃሌሉያ። ረባጋዳዳባዲያናማስታናማስ ሴኬንቴ ፕሮቦዶሎቦስ። ስምካ ይባረኽ መንፈስ ቅዱስ። እምነተይ ኣሐድሶ ንበሎ። በረኸትካ ኣብዝሓለይ ነዚ ዓመት እዚ ንበሎ። ሃሌሉያ። ንሱ እሙን እዩ ከሳግረና። ሕጂ እውን ጎይታ እሙን እዩ። ኣብ እምነትና ደው ክንብል እምነትና ሐድሶ ንበሎ። ጎይታ ንውከለካ ኣለና ንበሎ። ብተኣምራት ዘንበረና ኣምላኽ ሕጂ እውን ብተኣምራት ከንብረና ይኽእል እዩ። ጥራሕ ንሕና ኣብ እምነትና ደው ኢልና ምልማን ጥራይ ዘድልየና። ጎይታ ድማ እቲ ጸሎትና ክምልሶ እዩ። እሙን እዩ ጎይታ። ሃሌሉያ። መንፈስ ቅዱስ፣ መንፈስ ቅዱስ። ጎይታ ሕለፈኒ ንበሎ። ሃሌሉያ፣ ኢየሱስ። ጎይታ ሕለፈኒ፣ ጎይታ ተንክፈኒ ንበሎ። ዓይኒ ልበይ ክፈቶ ጎይታ ንበሎ። ሃሌሉያ የሱስ። ህይወተይ ኩሉ ውረሶ፣ ህይወተይ ኩሉ ጎይታ ናባኻ የምጽኦ ኣለኹ ንበሎ። ኢየሱስ። ንጎይታ ኣኽብርዎ፣ ንጎይታ ኣኽብርዎ። ጎይታ ክኸብር ይግብኦ እዩ። ጎይታ ክምስገን ይግብኦ እዩ። ንጎይታ ኣመስግንዎ። ሃሌሉያ። ናይ ቃልካ ግዜ እግዚኣብሔር ኣምላኽ፣ ኣባኻ ዘለኒ እግዚኣብሔር ኣምላኽ ንበሎ። ኣብ ቃልካ ዘለኒ ናፍቖት እግዚኣብሔር ኣዕብዮ ንበሎ። ሃሌሉያ የሱስ። መንፈስ ቅዱስ ስምካ ይባረኽ። እምነተይ ኣሐድሶ ንበሎ ንጎይታ። ሃሌሉያ። እምነትና ኣሐድሶ። መንፈስ ቅዱስ ስምካ ይባረኽ። ስምካ ይባረኽ። ግሩም ምልዋጥ ለውጠኒ ንበሎ። ጎይታ እሙን እዩ፣ ክልውጠና እዩ ድማ። ኢየሱስ። ዝቐርበሉ ጎይታ ርድኣኒ ንበሎ። የሱስ ጎይታይ፣ ሕጂ ድማ ምስ ተስፌ ሓውና ኮይና ንጎይታና ክነኽብሮ ኢና። ሃሌሉያ፣ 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 ሃሌሉያ። ተባረኽ መንፈስ ቅዱስ፣ ተባረኽ ናይ ክብሪ ጎይታ፣ ልዕል በል ናይ ክብሪ ጎይታ። ስምካ ይባረኽ እግዚኣብሔር ኣቦ፣ ንስኻ እግዚኣብሔር ነቶም ዝደልዩኻ ቀረባ ኢኻ። ሃሌሉያ፣ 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 ሃሌሉያ። ሃሌሉያ። እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩምሲ ኣይትደርብይዎ። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትወርስዋ ትዕግስቲ የድልየኩም እዩ ኢሉ። ማለት ገና ኣዝዩ ቁሩብ ዘመን እዩ፣ እቲ ዝመጽእ ክፍጸም እዩ ኢሉ። ኣይክድንጉን ከኣ እዩ፣ ጻድቕ ግና ብእምነት እዩ ዝነብር። ንድሕሪት እንተተመልሰ ድማ ነፍሰይ ብኡ ባህ ኣይብላን እዩ ኢሉ። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር፣ ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን። ሃሌሉያ፣ ሃሌሉያ። ጻድቕ ግና ብእምነት ይነብር ኢሉ። ሃሌሉያ። እቲ ዝጸውዓና ኣምላኽና፣ እቲ ዝሓረየና፣ እቲ ዝመረጸና፣ እቲ ንኽብሪ ዝጸውዓና ኣምላኽና ስሙ ብሩኽ ይኹን። ሃሌሉያ። ብጎይታ ደስ ይበልኩም ኣሕዋተይ፣ ናቱ ብምዃንኩም ኣዝዩ ባህ ይበልኩም። ሃሌሉያ። ብጎይታ ኣዝዩኩም ተሓጎሱ ኣሕዋተይ። ሃሌሉያ። ከመይ ዝሕጉስ ነገር እዩ ኣሕዋተይ፣ ናቱ ምዃን፣ ኣብ ዕረፍቱ ምምልላስ፣ ኣብ ሰላሙ ምምልላስ፣ ኣብ ሓጎሱ ምምልላስ። እግዚኣብሔር ይባረኽ። ነቲ ስሌና ዋጋ ዝኸፈለ ኣምላኽና ክንባርኾ ኢና፣ ክንውድሶ ኢና ኣሕዋተይ። ሃሌሉያ። ተባረኽ ጎይታ፣ ልዕል በል ጎይታ። ስምካ ብሩኽ ይኹን እግዚኣብሔር። ሃሌሉያ። ስምካ ልዕል ይበል። ሃሌሉያ። ንኣምልኾ ልቡ ተዳልዩ ዝመጸ ሰብ ተሎ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ነቲ ዝተሰቕለለይ ጎይታ ክብሪ ክህቦ እየ። እግዚኣብሔር ይባረክ። ኢየሱስ ተበጃዊኤ፣ ኢየሱስ ተበጃዊኤ፣ ኢየሱስ ተበጃዊኤ፣ ኢየሱስ ተበጃዊኤ፣ ስለ ዘፍቀርካኒ ብህይወት ክነብር መሪጽካኒ፣ ስለ ዘፍቀርካኒ ካብ ዘለኣለም ጥፍኣት ኣድሒንካኒ፣ ስለ ዘፍቀርካኒ ክቡር ደምካ ኣፍሲስካ ዓዲግካኒ፣ ስለ ዘፍቀርካኒ ዘለኣለም ክነብር ቢካኒ። ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ስለ ዘፍቀርካኒ ብህይወት ክነብር መሪጽካኒ፣ ስለ ዘፍቀርካኒ ክቡር ደምካ ኣፍሲስካ ዓዲግካኒ፣ ስለ ዘፍቀርካኒ ዘለኣለም ክነብር ሂብካኒ፣ ስለ ዘፍቀርካኒ ክቡር ደምካ ኣፍሲስካ ዓዲግካኒ። ኣሕዋተይ፣ ብሓቂ ብዋጋ ተዓዲገ ዝብል ሰብ ተሎ ምሳይ እስከ ንጎይታ ይባርኩ። ሃሌሉያ! ተበጅዩና እዩ ኣምላኽና ኣሕዋተይ። ካብ ጥፍኣት ተበጅዩና፣ ካብ ሞት ተበጅዩና። ሃሌሉያ! ብኽቡር ደሙ ኸዓ ዓዲጉና። እግዚኣብሔር ይባረኽ። ሃሌሉያ! ኣሕዋተይ፣ ኣምልኽዎ ነዚ ኣምላኽ። እስከ ፍሰሱ በቃ። ሃሌሉያ! ኣብ ቅድሚኡ ኮይንና ንጎይታ ክነምልኾ ኢና። ሃሌሉያ! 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 ተባረኽ መንፈስ ቅዱስ። ተባረኽ ኣቦ። ሃሌሉያ! በዚ ምሸት እዚ እውን ነዕብየካ ኣሎና እግዚኣብሔር። ምስ ኣሕዋተይ ኮይነ ንስምካ ልዕል ኣብሎ ኣለኹ። ሃሌሉያ! ኦ ኢየሱስ! ሃሌሉያ! ኢየሱስ! ተባረኽ መንፈስ ቅዱስ። ሓቂ ኣምልኸካ ኣለኹ ጎይታ። ልዕል ኣብለካ ኣለኹ፣ ንስምካ ይባርኽ ኣለኹ። ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ስለ ዘፍቀርካኒ ብህይወት ክነብር መሪጽካኒ፣ ስለ ዘፍቀርካኒ ክቡር ደምካ ኣፍሲስካ ዓዲግካኒ፣ ስለ ዘፍቀርካኒ ካብ ዘለኣለም ጥፍኣት ኣድሒንካኒ፣ ስለ ዘፍቀርካኒ ዘለኣለም ክነብር ሂብካኒ። ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ። ሓደ እኳ የለን የሱስ ከማኻ ዝምቾ ክንዳይ ብቑዕ ዝበሃል። ሓደ እኳ የለን የሱስ ከማኻ ዝምቾ ክንዳይ ብቑዕ ዝበሃል። ሓደ እኳ የለን የሱስ ከማኻ ዝምቾ ክንዳይ ብቑዕ ዝበሃል። ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ስለ ዘፍቀርካኒ ብህይወት ክነብር መሪጽካኒ፣ ስለ ዘፍቀርካኒ ካብ ዘለኣለም ጥፍኣት ኣድሒንካኒ፣ ስለ ዘፍቀርካኒ ክቡር ደም ከፍሲስካ ዓዲካኒ። ስለ ዘፍቀርካኒ ዘለዓለም ክነብር ሂብካኒ። ኢየሱስ ተበጃውየ፣ ኢየሱስ ተበጃውየ፣ ኢየሱስ ተበጃውየ፣ ኢየሱስ ተበጃውየ። ስለ ዘፍቀርካኒ ብህይወት ክነብር መሪጽካኒ። ስለ ዘፍቀርካኒ ካብ ዘላለም ጥፍኣት ኣድሒንካኒ። ስለ ዘፍቀርካኒ ክቡር ደም ከፍሲስካ ዓዲካኒ። ስለ ዘፍቀርካኒ ዘለዓለም ክነብር ሂብካኒ። የሱስ ከማኻ ዝረአ ኣብ ክንዳ ጻድቕ ዝበሃል ሓደ እኳ የለ። የሱስ ከማኻ ዝረአ ኣብ ክንዳ ጻድቕ ዝበሃል፣ ሃሌሉያ፣ ሓደ እኳ የለ። የሱስ ከማኻ ዝብጆ ኣብ ክንዳ ጻድቕ ዝበሃል። ኣሕዋተይ ኣምልኽዎ ነዚ ኣምላኽ እዚ፣ ኣፍኩም ይከፈት። ሃሌሉያ። ንጎይታ ክነምልኽ ኢና መጺና። ሃሌሉያ። እቲ ኣብ ሰማይን ምድርን ዘሎ፣ ሃሌሉያ፣ ኩሉ ዝገበረ፣ ሃሌሉያ፣ ንዓኻ ንዓይ፣ ሃሌሉያ፣ ንዓለም ኩላ ካብ ጥፍኣት ዝተበጀወ ኣምላኽ ንሱ ህያው እዩ ኣሕዋተይ። ሃሌሉያ። ተረዲእኩም ንጎይታ ባርኽዎ። እግዚኣብሔር ይባረክ። ኦ፣ ሓደ እኳ የለ የሱስ ከማኻ ጻድቕ ዝበሃል ሓደ እኳ የለ። የሱስ ከማኻ ዝብጆ ኣብ ክንዳ ጻድቕ ዝበሃል። ኢየሱስ ተበጃውየ፣ ኢየሱስ ተበጃውየ፣ ኢየሱስ ተበጃውየ፣ ኢየሱስ ተበጃውየ። ጥፍኣት ኣድሒንካኒ። ስለ ዘፍቀርካኒ ክቡር ደምካ ኣፍሲስካ ዓዲግካኒ። ስለ ዘፍቀርካኒ ዘለዓለም ክነብር ሂብካኒ። ኢየሱስ ተበጃውየ፣ ኢየሱስ ተበጃውየ፣ ኢየሱስ ብሞትካ ፍረ ጻዕርኻ እንዲ ናይ ደምካ ወሊድካኒ ኢኻ። ብሞትካ ፍረ ጻዕርኻ እንዲ ናይ ደምካ ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያታ ነብሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያዛ ነብሰይ ንስምካ ተዕብዮ። ሃሌሉያ። እስኪ ከምኡ በሉ ኣሕዋተይ፣ የዕብይዎ ነዚ ጎይታ እዚ። ሃሌሉያ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዲ ናይ ደምካ። ወሊድካኒ ኢኻ ብሞትካ፣ ድሮ ጻዕርኻ እንዲ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ ስለዚ እንድያ ነብሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ ስለዚ እንድያ ነብሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። እስኪ ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዲ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዲ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያ እዛ ነብሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያ እዛ ነብሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ውጹእ ሓራ ኮይነ የሱስ ሳላኻ፣ ህይወት ምስ ተረፎ ረኺበ ብስምካ። ውጹእ ሓራ ኮይነ የሱስ ሳላኻ፣ ህይወት ምስ ተረፎ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። እስከ ኣእዳውና ፍቕሪ ኣምላኽ ዝተረድኦ ነዚ ኣምላኽ እዚ ክብሪ ይሃቦ ኣሕዋት። ሃሌሉያ፣ ንሱ ፍቕሪ እዩ ኣሕዋተይ። ሃሌሉያ፣ ብሓቂ ፍቕሩ እዩ ዘምለጠና፣ ምሕረቱ እዩ ዘምለጠና። እግዚኣብሔር ይባረኽ። ሃሌሉያ፣ ከመይ ዝበለ ኣፍቃሪ እዩ ዘለና ኣሕዋተይ። ሃሌሉያ፣ ዝተበጀወና የሱስ ወዲ ኣምላኽ። ሃሌሉያ። ኢየሱስ ተበጃውየ፣ ኢየሱስ ተበጃውየ፣ ኢየሱስ ተበጃውየ፣ ኢየሱስ ተበጃውየ፣ ስለ ዘፍቀርካኒ ብህይወት ክነብር መሪጽካኒ፣ ስለ ዘፍቀርካኒ ካብ ዘለኣለም ጥፍኣት ኣድሒንካኒ፣ ስለ ዘፍቀርካኒ ክቡር ደምካ ኣፍሲስካ ዓዲግካኒ፣ ስለ ዘፍቀርካኒ ዘለኣለም ክነብር ቢካኒ። እስከ ንመወዳእታ፣ ሓደ እኳ የለን የሱስ ከማኻ ዝብጆ ክንዳ ጻድቕ ዝበሃል፣ ሓደ ሓደ እኳ የለን የሱስ ከማኻ። ዝብጆክላ ጻድቕ ዝበሃል ሓደ እኳ የለን የሱስ ከማኻ። ዝብጆክላ ጻድቕ ዝበሃል። እስከ ክብሪ ሃብዎ ንጎይታ። ሃሌሉያ። ማንም የለን ከም የሱስ ዝበለ ኣሕዋተይ። ሃሌሉያ። ኣብ ክንዳና፣ ሃሌሉያ፣ ኩሉ ዋጋ ዝኸፈለ ወዲ ኣምላኽ ስሙ ብሩኽ ይኹን ኣሕዋተይ። ንሕና ኣብዚ ደው ክንብል ዝኸኣልና፣ ሃሌሉያ፣ ዋጋ ተኸፊሉልና እዩ። ብደም ተዓዲግና ኢና ኣሕዋተይ። ሃሌሉያ። እስከ ክብሪ ሃብዎ ነዚ ጎይታ። ብሓቂ ዝተረድኦ ምድሓኑ እግዚኣብሔር ይባረክ። ኩሉ ግዜ ብምድሓኑ ዝሕጎስ ሰብ እስከ ዕልልታ የምጽኣሉ ነዚ ጎይታ እዚ። ሃሌሉያ። ተባረኽ ጎይታ። ሃሌሉያ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና። ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ፣ ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ፣ ተግባር ኣእዳውካ ይምስክረልካ። እንታይ ክንብል ኢና እሞ ክብርልና፣ እንታይ ክንብል ኢና እሞ ንገስልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገስልና። ብዘይካ በደልናን ሓጢኣትና ንፈልጦ ኣይነበረን ናይ ህዝብና። ምሕረትካ ግን ብዘይልክዕ ኣኽቢሩና፣ ዘይተጸበናዮ ዓቢ ግብሪ ገይሩልና፣ ግብሪ ገይሩልና። ሃሌሉያ። ብሓቂ እኳ ኣሕዋተይ፣ ሃሌሉያ፣ ዘይተጸበናዮ ዓቢ ግብሪ ዝገበረልና ኣምላኽና ስሙ ብሩኽ ይኹን። ሃሌሉያ፣ ስሙ ይባረኽ። ሃሌሉያ። እግዚኣብሔር በይኑ ክምለኽ ይግብኦ እዩ ኣሕዋተይ። ሃሌሉያ። እግዚኣብሔር ብቻ ግርማኻ ኣስፈሪ፣ የሌለኻ ኣቻ ተወዳዳሪ፣ ሆ ተወዳዳሪ፣ በትረ መንግስት በዓለም የታወቀ እንዳንተ ማነው? ከሁሉ የበለጠ፣ ሆ ከሁሉ የላቀ። ሃሌሉያ። ንእግዚኣብሔር ብሙዚቃ ጌርና ክንባርኾ ኢና። ሕጂ ኸዓ እግዚኣብሔር ይባረክ። ተባረኽ ጎይታ። ሃሌሉያ። ልዕል በል ጎይታ። ሃሌሉያ። እስከ ተፈቲሕኩም ኣምልኽዎ። እግዚኣብሔር ይባረኽ ኣሕዋተይ። መጺና ኣለና ነቲ ልዑል ክንራኸቦ። ሃሌሉያ። ጎይታ ብመንፈሱ ገይሩ ከረስርሰና፣ ሰማያት ይከፈተልና ኣሕዋተይ። ሃሌሉያ። ዋው! ኣብ ጎንኻ ዘሎ ዘይኮነስ ነቲ ልዑል እናጠመትካ ንጎይታ ክብሮ። እግዚኣብሔር ይባረኽ። ሃሌሉያ። ልዑል ሰማይ ዙፋን፣ ልዑል ምድር መርገጫ፣ ልዑል ለግዛት ወሰን፣ ልዑል የሌለ ዳርቻ፣ ልዑል ከፍ ካለው በላይ፣ ልዑል ከፍ ያለው ዙፋን፣ አምልኮና ስግደት ይሁንልህ። ልዑል ሰማይ ዙፋን፣ ልዑል ምድር መርገጫ፣ ልዑል ለግዛቱ ወሰን፣ ልዑል የሌለው ዳርቻ፣ ልዑል ከፍ ካለው በላይ፣ ልዑል ከፍ ያለው ዙፋን፣ አምልኮና ስግደት ይሁንልህ። ይብዛልህ ምስጋናዬ፣ ላብዛልህ እልልታዬ፣ በዘመኔ ሁሉ ስራህ ይህ ነው። ምስጋናዬ ዙፋንን ይክበብ፣ አምልኮዬ። ኣምልኮዬ ቅዱስ ስምህን ያክብረው፣ ምስጋናዬ ዙፋንህን ይክበበው። ኣምልኮዬ ቅዱስ ስምህን ያክብረው። ልዑል ሰማይ ዙፋን፣ ልዑል ምድር መርገጫ፣ ልዑል ለግዛቱ ወሰን፣ ልዑል የሌለ ዳርቻ፣ ልዑል ከፍ ካለው በላይ፣ ልዑል ከፍ ያለው ዙፋን፣ ኣምልኮና ስግደት ይሁንልህ። እስከ ኣምልኽዎ፣ ሃሌሉያ። ተባረኽ መንፈስ ቅዱስ፣ ሃሌሉያ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገስልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገስልና። ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ፣ ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ፣ ተግባር ኣእዳውካ ይምስክረልካ። ሃሌሉያ። እስከ ክብርዎ ንጎይታ። ሃሌሉያ። ብሓቂ ስልጡን ዝኾነ ኣምላኽ። ሃሌሉያ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገስልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገስልና። ሃሌሉያ። እግዚኣብሔር ብቻ። ቀይርና ክንዝምራ ኢና። እግዚኣብሔር ይባረክ። ሃሌሉያ። እግዚኣብሔር ብቻ ግርማ ኣስፈሪ የሌለ ኣቻ ተወዳዳሪ ሆይ ተወዳዳሪ በትረ መንግስት በዓለም የታወቀ እንዳንተ ማነው ከሁሉ የበለጠ ከሁሉ የላቀ። እግዚኣብሔር ብቻ ግርማ ኣስፈሪ የሌለ ኣቻ ተወዳዳሪ ሆይ ተወዳዳሪ በትረ መንግስት በዓለም የታወቀ እንዳንተ ማነው ከሁሉ የበለጠ ከሁሉ የላቀ። ልዑል ሰማይ ዙፋን ልዑል ምድር መርገጫ ልዑል ለዙፋን ወሰን ልዑል የሌለ ዳርቻ ልዑል ከፍ ካለው በላይ ልዑል ከፍ ያለው ዙፋን ኣምልኮና ስግደት ይሁንልህ። ልዑል ሰማይ ዙፋን ልዑል ምድር መርገጫ ልዑል ለግዛት ወሰን ልዑል የሌለ ዳርቻ ልዑል ከፍ ካለው በላይ ልዑል ከፍ ያለው ዙፋን ኣምልኮና ስግደት ይሁንልህ። ይብዛልህ ምስጋናዬ ላብዛልህ እልልታዬ በዘመኔ ሁሉ ስራ ይህ ነው። ምስጋናዬ ዙፋንን ይክበበው፣ ኣምልኮዬ ቅዱስ ስምህን ያክብረው። ምስጋናዬ ዙፋንን ይክበበው፣ ኣምልኮዬ ቅዱስ ስምህን ያክብረው። ኣቻ ኣጣሁልህ፣ ወደር ኣጣሁልህ፣ መሳይ ኣጣሁልህ፣ እኩያ ኣጣሁልህ፣ ኣቻ ኣጣሁልህ፣ መሳይ ኣጣሁልህ፣ ወደር ኣጣሁልህ፣ እኩያ ኣጣሁልህ። በሰማይ በምድር የለም የሚመስልህ፣ በሰማይ በምድር የለም የሚመስልህ፣ በሰማይ በምድር የለም የሚመስልህ፣ በሰማይ በምድር የለም የሚመስልህ። ኣቻ ኣጣሁልህ፣ ወደር ኣጣሁልህ፣ መሳይ ኣጣሁልህ፣ እኩያ ኣጣሁልህ። በሰማይ በምድር የለም የሚመስልህ፣ በሰማይ በምድር የለም የሚመስልህ፣ በሰማይ በምድር የለም የሚመስልህ፣ በሰማይ በምድር የለም የሚመስልህ። ኣቻ ኣጣሁልህ፣ ወደር ኣጣሁልህ፣ መሳይ ኣጣሁልህ፣ እኩያ አጣሁ። በሰማይ በምድር የለም የሚመስል፣ በሰማይ በምድር የለም የሚመስል። ልዑል ሰማይ ዙፋን ልዑል ምድር መርገጫ ልዑል ለግዛት ወሰን ልዑል የሌለው ዳርቻ። ልዑል ከፍቃዱ በላይ ልዑል ከፍ ያለው ዙፋን አምልኮና ስግደት ይሁንልህ። ልዑል ሰማይ ዙፋን ልዑል ምድር መርገጫ ልዑል ለግዛቱ ወሰን ልዑል የሌለ ዳርቻ። ልዑል ከፍቃዱ በላይ ልዑል ከፍ ያለው ዙፋን አምልኮና ስግደት ይሁንልህ። እስከ ንኡ ክብሪ ሃሌሉያ፣ ንኡ ስግደት ይግብኦ። እግዚኣብሔር ይባረክ። ሃሌሉያ። እቲ ልዑል ኣሕዋተይ ኣሰራርሕኡ ፍሉይ ዝኾነ ሃሌሉያ፣ ግብሩ ፍሉይ ዝኾነ ሃሌሉያ። ኣሰራርሓኻ ፍሉይ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ ፍሉይ፣ ኣሰራርሓኻ ፍሉይ። የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ንጉስ፣ የለን ከማኻ ዝበለ ሓያል፣ የለን ከማኻ ዝበለ ስልጡን። የለን፣ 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 የለን። ኣሰራርሓኻ ፍሉይ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ ፍሉይ፣ ኣሰራርሓኻ ፍሉይ። እስከ በልዎ ኣሕዋተይ፣ ኣሰራርሓኻ ፍሉይ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ ፍሉይ፣ ኣሰራርሓኻ ፍሉይ። የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ንጉስ፣ የለን ከማኻ ዝበለ ሓያል፣ የለን ከማኻ ዝበለ ስልጡን። የለን፣ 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 የለን። ኣቻ ኣጣሁልህ፣ ወደር ኣጣሁልህ፣ መሳይ ኣጣሁልህ፣ እኩያ ኣጣሁልህ። በሰማይ በምድር የለም የሚመስልህ፣ በሰማይ በምድር የለም የሚመስልህ፣ በሰማይ በምድር የለም የሚመስልህ፣ በሰማይ በምድር የለም የሚመስልህ። ኣቻ ኣጣሁልህ፣ ወደር ኣጣሁልህ፣ እኩያ ኣጣሁልህ፣ መሳይ ኣጣሁልህ፣ ኣቻ ኣጣሁልህ፣ መሳይ ኣጣሁልህ፣ ወደር ኣጣሁልህ፣ እኩያ ኣጣሁልህ። በሰማይ በምድር የለም የሚመስልህ፣ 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 በሰማይ በምድር የለም የሚመስልህ። ኣቻ ኣጣሁልህ፣ ወደር ኣጣሁልህ፣ መሳይ ኣጣሁልህ፣ እኩያ ኣጣሁልህ። በሰማይ በምድር የለም የሚመስልህ፣ በሰማይ በምድር የለም የሚመስልህ፣ በሰማይ በምድር የለም የሚመስልህ፣ በሰማይ በምድር የለም። እስከ በልዎም። ኣቻ ኣጣሁልህ፣ መሳይ ኣጣሁልህ፣ ወደር ኣጣሁልህ፣ እኩያ ኣጣሁልህ። በሰማይ በምድር የለም የሚመስልህ፣ በሰማይ በምድር የለም የሚመስልህ። እስከ እልልታ ዘለዎ ሃሌሉያ። ነቲ ዝመስሎ ዘይብሉ ኣምላኽና ሃሌሉያ። ኣብ ሰማይን ኣብ ምድርን ሃሌሉያ። ደሊኻ እኳ ዘይርከብ ሃሌሉያ። ልዑል ኣቦ ተባረኽ ጎይታ ሃሌሉያ። እስከ ንእግዚኣብሔር ባርኽዎ ሓንሳእ፣ እግዚኣብሔር ይባረኽ ሃሌሉያ። ስሙ ባርኽዎ፣ እግዚኣብሔር ይባረኽ ሃሌሉያ። ተመስገን ጎይታ። ክብሪ ንበካ ኣሎና ጎይታ። ህልውናኻ ነዚ ቤት እዚ ይምልኣዮ። በኢየሱስ ክርስቶስ ስም እጽሊ ኣለኹ እግዚኣብሔር ኣቦ። እግዚኣብሔር ኣቦ፣ ሃሌሉያ፣ ኣብ ቅድሜኻ ክንቀርብ ከለና እግዚኣብሔር ኣቦ፣ ነቲ ልዑል ኣምላኽ ነምልኽ ከም ዘለና፣ ሃሌሉያ፣ ነቲ ናይ ነገስታት ንጉስ ነምልኽ ከም ዘለና እናተረድኣና እግዚኣብሔር፣ ሃሌሉያ፣ ካብዚ ንላዕሊ ክነምልኸካ በኢየሱስ ክርስቶስ ስም ኣብዚ ቤት እዚ ምንቕናቕ ክኸውን እጽሊ ኣለኹ። እግዚኣብሔር ናይ ኣምልኾ ሓይሊ በኢየሱስ ክርስቶስ ስም ኣብ ነፍሲ ወከፍ ሰብ ክኣቱ ይጽሊ ኣለኹ። እግዚኣብሔር በኢየሱስ ክርስቶስ ስም እጽሊ ኣለኹ ሎሚ እግዚኣብሔር ኣቦ። እግዚኣብሔር ኣቦ፣ ነዞም ኣብ ቅድመይ ዘለዉ መንእሰያት ናባኻ የቕርቦም ኣለኹ። ብስም ኢየሱስ እግዚኣብሔር ኣቦ፣ ከም ብተይ ተፈቲሖም ክዘሉልካ ንዓኻ እግዚኣብሔር ኣቦ፣ ዘመኖም ኩሉ ንዓኻ እናምለኹ እግዚኣብሔር ኣቦ፣ እግዚኣብሔር ኣቦ፣ ንኽብርኻ ክትጥቀመሎም በኢየሱስ ክርስቶስ ስም ጸለኹ። በኢየሱስ ክርስቶስ ስም ጸለኹ። በኢየሱስ ክርስቶስ ስም ጸለኹ እግዚኣብሔር ኣቦ። ኣምላኽና ህያው ኢኻ። ኣምላኽና ትሰምዕ፣ ኣምላኽና ትምልስ፣ ኣምላኽና ተናግፍ። ሃሌሉያ። ሎሚ በኢየሱስ ክርስቶስ ስም ጸለኹ። ክብደት ዘበለ ኩሉ ኣራገፍክዎ በኢየሱስ ክርስቶስ ስም። ክብደት ዘበለ ኩሉ ኣራገፍክዎ በኢየሱስ ክርስቶስ ስም። ሓይሊ ዝበልዕ ዘበለ ኩሉ ኣራገፍክዎ በኢየሱስ ክርስቶስ ስም። ማላሃዶሴ ፕራጋዲያ ማሃዶና ኤላቮ ፕሬሽ ሌቬዲ ሃዶስ። በኢየሱስ ክርስቶስ ስም እጽሊ ኣለኹ። በኢየሱስ ክርስቶስ ስም እጽሊ ኣለኹ። ኢራባባንያሞስ። ሃሌሉያ፣ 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 ሃሌሉያ። ኣሕዋተይ፣ ካብ ማንም በሊጽና እኳ ኣይኮናን፣ ጎይታ ስለ ዝሓረየና ጥራሕ እዩ። ሃሌሉያ። ጎይታ ስለ ዝመረጸና፣ ምሕረት ኣምላኽ ስለ ዝበዝሓልና፣ እዚ እኮ ትዕድልቲ ኣብ ቅድሚ ጎይታ ከምዚ ኢልና ክነምልኾ ዕድል ዝሃበና ጎይታ ስሙ ብሩኽ ይኹን። ናቱ ዝገበረና ጎይታ ስሙ ይባረኽ። ሃሌሉያ። ካብ መን እየ እሞ በሊጸ? ካብ መን እየ እሞ በሊጸ? ጸሎተይ ክትምልሰለይ። ሃሌሉያ። ድሌተይ ክትምልኣለይ። ሃሌሉያ። እስኪ ከምኡ በልዎ። ካብ መን እየ እሞ በሊጸ? ካብ መን እየ እሞ በሊጸ? ጸሎተይ ክትምልሰለይ። ሃሌሉያ። ድሌተይ ክትምልኣለይ። ሃሌሉያ። ጸሎተይ ክትምልሰለይ። ሃሌሉያ። ድሌተይ ክትምልኣለይ። ሃሌሉያ። ጸሎት ሰሚዑ ዝምልስ ኣምላኽ ኣሎና ኣሕዋተይ። ድሌት ልብና ዝምልእ ህያው ዝኾነ ኣምላኽ ኣለና። ስም እግዚኣብሔር እስከ ሃሌሉያ ካብ ዘለኣለም ንዘለኣለም ብሩኽ ይኹን። እስከ ድሙቕ ጣቕዒትን እልልታን ንጎይታ። ሃሌሉያ። Thank you, Lord. የሱስ ጎይታ፣ እግዚኣብሔር ይመስገን። ጎይታ ይባርኽኩም። ተስፊ ሓውና፣ ሄና ሓውና ድማ እግዚኣብሔር ይመስገን። ከምቲ ኩሉ ግዜ ንዝገብሮ ስለ ህዝብናን ስለ እታ ምድሪ እቲኣን ክንጽሊ ኢና። እግዚኣብሔር ይመስገን። እግዚኣብሔር እውን ሎሚ እሙን እዩ። እግዚኣብሔር ይባረኽ። ነታ ንዕኡ እትደሊ ነፍሲ እግዚኣብሔር ሰናይ፣ እግዚኣብሔር ይመስገን። ስለዚ ኣብ ቅድሚ እግዚኣብሔር ክንቀርብ ኢና። እግዚኣብሔር ሎሚ እውን ነቲ ህዝቢ እቲ ካብ ኩሉ ጸበባ፣ ካብ ኩሉ ሽግርን ጥሜትን ስእነትን እግዚኣብሔር ከዕርፎ ክንጽሊ ኢና። እግዚኣብሔር ይመስገን። ንህዝቢ እስራኤል ኣብ ስደት እንከሎ ኣብ ግብጺ ከምኡ ኢሉ ናይ እግዚኣብሔር ቃል፣ እንሆ ጥቕዓቶምን ነቶም ጥቕዓቶምን ርእየ ኣለኹ፣ ጸበባ ህዝበይ ርእየ ኣለኹ። ንምድሓኖም ድማ ወሪደ ኣለኹ ኢሉ። እግዚኣብሔር ይመስገን። ስለዚ ስለታ ምድሪ እዚኣን ስለቲ ህዝብን ኣብ ቅድሚ ጎይታ ንቕረብ። በቃ እግዚኣብሔር ሎሚ እግዚኣብሔር ከገላግሎ ነቲ ህዝቢ እቲ ካብ ኩሉ መከራ፣ ካብ ኩሉ ስደት፣ ካብ ኩሉ ስእነት እግዚኣብሔር ምግልጋል ክገብረሉ። ሃሌሉያ። እግዚኣብሔር ኣቦ ንጸሊ ኣለና ብስም የሱስ ክርስቶስ። ጎይታ እቲ ህዝቢ እቲ ኣብ ቅድሜኻ ነቕርቦ ኣለና። ካብ ዓቢ ምሕረትካ ዝተላዕለ እግዚኣብሔር ነቲ ህዝቢ እቲ ፍትሒ ኣውፅኣሉ ጎይታ። እግዚኣብሔር ነቲ ስኡን ነቲ መስኪንን እግዚኣብሔር ኣምላኸይ ብስም የሱስ ራህዋ ግበረሎም ጎይታ። ሰላም ግበረሎም ጎይታ። ኣቦ ስለታ ምድሪ እቲኣ ንጸሊ ኣለና እግዚኣብሔር ኣምላኸይ። እቲ ህዝቢ እቲ ካብታ ምድሪ እቲኣ ዝወፅእ እግዚኣብሔር ብዝወፅእ ማዕድናትን ብዝወፅእ ሃብትን ጎይታ ክዕንግል ምእንታን ብስም የሱስ ሰላምካ እግዚኣብሔር ኣብታ ምድሪ እቲኣ ይግዛእ ጎይታ። ናትካ እግዚኣብሔር ኣምላኸይ ቅሳነት ዕረፍቲ ይግዛእ ብስም የሱስ። ኣቦ ንጸሊ ኣለና ብስም የሱስ ክርስቶስ። መከራ እቲ ህዝቢ እቲ ይኣክል ንብል ኣለና ጎይታ። ኣብዛ ትምጽእ ዘላ ዓመት ጎይታ ካባኻ ሰላም ንጽበ ኣለና ጎይታ። ካባኻ ፍትሒ ንጽበ ኣለና የሱስ። ሃሌሉያ። እግዚኣብሔር ኣምላኸይ ይጸሊ ኣለኹ ስለ ኩሉ ኣብታ ምድሪ ተሎ እግዚኣብሔር ኣምላኽ ወለዶ ንጸሊ ኣለና ጎይታ። እግዚኣብሔር ኣምላኸይ ናይ ወንጌል ሓይሊ ድማ እግዚኣብሔር ኣምላኽ ክገዝእ ንጸሊ ኣለና ጎይታ። እናገዝአ እግዚኣብሔር ናይ ቃልካ ሓይሊ ኣብ ዘሎ ከተማ ኣብ ዘሎ ዓድታት ጎይታ ክገዝእ ይጸሊ ኣለኹ ጎይታ። ናይ ወንጌል ናይ ምድሓንካ እግዚኣብሔር ቃል እግዚኣብሔር ኣምላኸይ ኣብታ ምድሪ እቲኣ ክዝርጋሕ ይጸሊ ኣለኹ ጎይታ። ቃል እግዚኣብሔር ድማ ተዘርግሐ። ብዙሓት ዝቁፅሮም ደቂ መዛሙርቲ ድማ፣ ብዙሓት ዝቁፅሮም ድማ ናብ ጎይታ ተወሰኹ ተባሂሉ ከም ተፃሓፈ ጎይታ ኣብታ ምድሪ እቲኣ ናይ እግዚኣብሔር ቃል ይዘርጋሕ ጎይታ። ናብ ናይ ዘለኣለም ዕረፍቲ፣ ናብ ናይ ዘለኣለም ህይወት ዘምፅእ ቃልካ፣ ናይ ምድሓን ቃልካ ይዘርጋሕ ኣብታ ምድሪ እቲኣ ጎይታ። ኣቦ ስለ ኩሉ ነገር ነመስግነካ። እግዚኣብሔር ኣምላኸይ ሕጂ እውን ናትካ ረድኤት ስለ ዝበዝሓልና ተመስገን። ክብሪ ኩሉ ንዓኻ ይኹን ብስም የሱስ ኣሜን። እግዚኣብሔር ይመስገን። ከመይ ቀኒኹም? እንቋዕ ብደሓንን ብሰላምን ናብ ቤት ኣምላኽ መጻኹም። ኩሉ ሰላም እዩ ምሻ? ቁሪ ገዲፍካ ኢልዋ ጋሻ ኣሎ ሓደ ቤት ድሕሪት ዘሎ። ቁሪ ገዲፍካ ኩሉ ሰላም ኢልዋ ናይ ካልጋሪ። እግዚኣብሔር ይመስገን። ንመጀመርታ ግዜ ኣብ ማእኸልና ተሓብሩ ዘለኹም ዌልካም ክንብለኩም ክንላለየኩም ካበይ ከም ድመጻኹምን ሽምኩምን ክትሕብሩና እግዚኣብሔር ይመስገን። እዚ ቤት ቤት ኣቦኹም ኣኬ ብድሕሪት መጺእ ኣሎ። ጎይታ ይባረካ። እግዚኣብሔር ይመስገን። ካልእ እንተረኣ ኣሎ ከዓ ክንላለ። እግዚኣብሔር ይባረክ። እዚ ቤት ቤት ኣቦና እዩ። ኣጋይሽ ከቁርብ ይርኢ ኣለኹ። ጎይታ ይባረክ። የሱስ ጎይታ እዩ። እምበር ዘሎ መደባትና ንምዝኽኻር ኩሉ ግዜ ሳንደይ ካብ ሰዓት 9 ጀሚሩ ቀዳማይ እብረ ማለት እዩ ክሳዕ ሰዓት 11 ዝጸንሕ ኣሎ። ንሱ ቀዳማይ እብረ ማለት እዩ። ካብ 11:30 ክሳዕ 1:30 ዝጸንሕ ከዓ እቲ ካልኣይ እብረ ማለት እዩ። ከምዚ ንሪኦ ዘለና ከዓ ሳልሳይ እብረ ካብ ሰዓት 5 ጸኒሑ ጀሚሩ ክሳዕ 7:30 ዝጸንሕ ማለት እዩ። ብፍላይ ድማ እዛ ናይ ምሸት ናይ መንእሰያት ኢላ ዝተፈለየት መደብ እያ። እግዚኣብሔር ይመስገን። ኣብዚ ክንሓብር ፈቓድ ኣምላኽ እዩ። ምስ መንእሰያት ኣብ ናሓድሕድና እናተደጋገፍና፣ ኣብ ናሓድሕድና እናተመዓዓድና እግዚኣብሔር ይመስገን ኣብዛ ከተማ እዚኣ ብብዙሕ ነገር ክንዓቢ ኢና። እግዚኣብሔር ይባረክ። ኢየሱስ ጎይታ እዩ። ሶኒ ሶኒ ድማ ናይ መንእሰያት ካብ ሰዓት 5፣ ካብ ሰዓት 7፣ ሶሪ፣ ክሳዕ ሰዓት 10 ዝጸንሕ ናይ ጸሎትን ናይ ቃል ኣምላኽን ብውሽጢ ኢና ንገብሮ። እሱ ኣብዚ እውን እቲ ደገ ክፉት እዩ። መጺኹም ምሳና ክትጽልዩን ናይ እግዚኣብሔር ቃል ድማ ክንመሃርን የተባብዓኩም ማለት እዩ። ጎይታ ይባረክ። ረቡዕ ረቡዕ ከዓ ካብ ሰዓት 5፣ ካብ ሰዓት 6 ጀሚሩ ክሳዕ ሰዓት 8 ናይ ጸሎት ጸልዮም ድማ ወንጌል ዝምስክሩን ኣብዛ ከተማ ድማ ናይ እግዚኣብሔር ቃል ዝዘርግሑ ኣሕዋት ኣለዉ። ምስኦም እውን ክንሓብር እቲ ደገ ክፉት እዩ። ቀዳም ቀዳም ከዓ ካብ ሰዓት 5 ክሳዕ ሰዓት 8 ብቸርች ደረጃ ማለት እዩ ኩሉ ናይ ጸሎትን ናይ ቃል ኣምላኽ ግዜ ኣለና። እግዚኣብሔር ይመስገን። ኢየሱስ ጎይታ እዩ። መባእናን ዕሽርናን ድማ ኣብ መወዳእታ መደብ ምስ ተወደአ ብድሕሪት ክንከፍል ብደቢት ብኹሉ ብካሽ እውን ክንከፍል ንኽእል ኢና። እግዚኣብሔር ይመስገን፣ ኢየሱስ ጎይታ እዩ። ሕጂ ናብ ናይ እግዚኣብሔር ቃል እንሳገረሉ ግዜ እዩ። ምስ ፓስተር ዮናስ ሓውና ኮይና ናይ እግዚኣብሔር ቃል ክንመሃር ኢና። ኢየሱስ ጎይታ እዩ። ብምጽባይ መንፈስ በቃ ንፓስተር ዮናስ ናብዚ ክዕድሞ እየ። እግዚኣብሔር ይመስገን፣ ንሱ ቃል ኣምላኽ ከካፍለና እዩ። ጎይታ ይባረኽኩም። እስከ ኩላትና ንጸሊ። በቲ ዝጸንሓና መንፈስ ኮይንና እግዚኣብሔር ይመስገን። መንፈስ ቅዱስ ሕጂ ድማ ክምህረና፣ እግዚኣብሔር ቃሉ ክበና። እስኪ ቃልካ ሃበኒ ንበሎ ንእግዚኣብሔር። በዚ ምሸት እዚ ድማ ቃልካ ደሊ ኣለኹ እግዚኣብሔር በልዎ፣ እንዳተጸባበኹም ንኣምላኽ። ሃሌሉያ። እግዚኣብሔር ቃልካ ለኣኸለይ በልዎ። በዛ ምሸት እዚኣ ቃልካ ሃበኒ ጎይታ በልዎ። ሃሌሉያ። መንፈስ ቅዱስ ንጽበየካ ኣለና፣ ንጽበየካ ኣለና እግዚኣብሔር ኣምላኸይ። በዛ ሰዓት እዚኣ ቃልካ ክትዛረበና እግዚኣብሔር ኣምላኸይ፣ ልቢ ባርያኻ ተዛሪብካ ከም ተጸናንዕ እግዚኣብሔር፣ ሎማዓንቲ ድማ ንዓይን ኣሕዋተይን ክትዛረበና እግዚኣብሔር ኣምላኽ ብሽም የሱስ ይጽሊ ኣለኹ። ኣምላኸይ እግዚኣብሔር፣ በዛ ሰዓት እዚኣ ናይ ቃልካ መንፈስ ኣብዚ ጉባኤ እዚ ክልቀቕ እጽሊ ኣለኹ። ናይ ቃልካ ስልጣን ኣብ ነፍሲ ወከፍና ክልቀቕ እጽሊ ኣለኹ። ናይ ቃልካ ሓይሊ ክረኽበና እግዚኣብሔር እጽሊ ኣለኹ። ኣምላኸይ እግዚኣብሔር፣ ቃልካ መንፈስ እዩ እግዚኣብሔር። በዚ ምሸት እዚ ድማ እግዚኣብሔር ኣምላኸይ መንፈስ ዝኾነ ቃልካ ክመጻልና ሎሚ እግዚኣብሔር ኣምላኸይ በየሱስ ስም ይጽሊ ኣለኹ። ንነፍሲ ወከፍ እግዚኣብሔር ካብ ክብደቱ ዘውፅእ፣ ካብ ተጽዕኖኡ ዘውፅእ እግዚኣብሔር ኣምላኸይ፣ ካብ ጾሩ ዘውፅእ እግዚኣብሔር ኣምላኽ ሎሚ ብሽም የሱስ ክርስቶስ ክትዛረበና ጸሊ ኣለኹ። እዚ ኩሉ ኸኣ ስለ ትገብሮ ተመስገን። በየሱስ ስም ንቓልካ ዝጻረር ዘበለ ሓይሊ ኩሉ ብናዝሬቱ በየሱስ ስም ዝተገንሐ ይኹን። ኣሜን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስም እግዚኣብሔር ይባረኽ። ኣሜን ዶ? ኢየሱስ ጎይታ እዩ። እንቋዕ ብሰላም ናብ ቤት እግዚኣብሔር መጻኹም። እንቋዕ ብሰላም ናብ ቤት ኣምላኽ መጻና። እንቋዕ ድማ ናብዚ ሓድሽ ዓመት ኣብጽሓና ኣብጽሓኩም። ንመጀመርታ ግዜ ስለ ዝርእየኩም ዘለኹ ድሕሪ ሓድሽ ዓመት ንገሌኻትኩም እንቋዕ ኣብጽሓና። እግዚኣብሔር ይባረኽ። ኣሜን ዶ? ተስፊ ሓወይ፣ ከምኡ ድማ ብመዝሙር ዘገልገልኩምና እግዚኣብሔር ዘመንኩም ይባርኽ። ብኹሉ ተገልግሉ ኣሕዋት ኣምላኽ ይባርኽኩም። ብሽም ጎይታ የሱስ ክርስቶስ ህዝቢ ኣምላኽ ድማ መመሊሱ እግዚኣብሔር ጸጉ የብዝሓልኩም። እዚ ዓመት እዚ ናይ በረኸት ዓመትኩም ይግበረልኩም። በኢየሱስ ስም ዘይትፈልጥዎ ዘይረኣኹሞ በረኸት ይርከብኩም፣ ይጓነፍኩም ብሽም የሱስ ክርስቶስ ኣሜን። ጎይታ የሱስ ይባረኽ። ንሎማዓንቲ እንሪኦ መጽሓፍ ቅዱስ ካብ ኢያሱ መጽሓፍ ኢና ሎሚ ክንርኢ። እግዚኣብሔር ዝተመስገነ ይኹን። ሎማዓንቲ ከገልግሎ ዝወዓልኩ ንሱ እዩ። ስለዚ ሎማዓንቲ ንዓኻትኩም ድማ ካብ መጽሓፍ ኢያሱ ክንመሃር ኢና። እግዚኣብሔር ዝተመስገነ ይኹን። መጽሓፍ ኢያሱ ምዕራፍ 1 ቁጽሪ 3 ዘላ ጥቕሲ እየ ፎከስ ዝገብር። እቲ መልእኽቲ ድማ ካብ ኢያሱ፣ ገለ ካብ ውፅእ ኢልና ድማ ገለ ጥቕስታት ክንርኢ ኢና። እግዚኣብሔር ይመስገን። ንመእተዊ ክኾነና እታ ጥቕሲ ኣንቢብና ናብቲ ሓሳበይ ክጅምር እየ። እግዚኣብሔር ዝተባረኸ ይኹን። ኣርእስቲ ነቶም ትጽሕፉ ሰባት ከምዚ ይብል፣ ከምቲ እተዛረብክዎ ከብዲ እግርኹም ዝረገጸታ ዘበለት ቦታ ንኣኻትኩም ሂበኩም ኣለኹ። እዚ ዓመት እዚ እግዚኣብሔር ንዓይን ንዓኻትኩምን ዝዛረበና ዘሎ መልእኽቲ እዚ ቃል እዚ እዩ። ንሎማዓንቲ ንሰምዖ ቃል እሱ እዩ። እግዚኣብሔር ይመስገን። ከምዚ ክንሓትት ንኽእል ኢና። ምናልባት ኣብ ከቢድ ኩነታት ንዘሎ ሰብ እግዚኣብሔር ከምዚ ክገብረልካ እዩ እንተ ደኣ ኢልካዮ፣ ንኽቕበለካስ ፌር ኣይኮነን። ማለት ሃው ክብለካ ክእል እዩ። ኣነ ከምዚ ኩነታት ከለኹሲ እግዚኣብሔር ከምቲ እተዛረብክዎ ከምኡ ከብዲ እግርኻ ዝረገጾ ክበካ እየ፣ ከውርሰካ እየ እንተ ኢሉንሲ ከመይ ደኣለይ ክወርሶ ክንብል ንኽእል ኢና። ኢየሱስ ክርስቶስ ጎይታ እዩ። ኣብዚ ሎማዓንቲ ዝመሓላለፍ መልእኽቲ እንተ ደኣ ብትኽክል ተኸታቲልኩሞ ጽቡቕ ጌርኩም ግን፣ ከመይ ከም ትወርስዎ ድማ እግዚኣብሔር መንገዲ ከትሕዘና እዩ። ኣሜን። ኢየሱስ ክርስቶስ ጎይታ እዩ። ንመእተዊ ድማ ካብዚ ኢያሱ መልእኽቲ ንምጅማር፣ ኢያሱ ማለት መድሓኒ ማለት እዩ። ትርጉም ናይቲ ስሙ ኢያሱ ማለት መድሓኒ ማለት እዩ። ስለዚ እዚ ሰብ እዚ ከመይ ዝበለ ሰብ ነይሩ እንተ ደኣ ኢልኩምኒ፣ በርባዕተ ናይ ህይወት ለበል ናይ ወዲ ሰብ ኣብዚ መጽሓፍ እዚ ወይ ድማ ካብ ህይወት ናይ እያሱ ክንሪኦ ንኽእል ኢና። እያሱ ኣብ ኣርባዕተ ናይ ህይወት ደረጃታት ህይወቱ ሓሊፋ ኣላ። ኣብ ዘመን ህይወቱ ካብቲ ዝሓለፎም ጎደናታት ኩሎምሲ በርባዕተ ናይ ህይወት ደረጃታት ሓሊፉ ኣሎ። ማለት ቀዳማይ ናይ ህይወት ደረጅኡ ስሌቭ ነይሩ፣ ባርያ ነይሩ። ኣብ ግብፂ ከሎ እንተ ደኣ በጊሰኩም፣ ኣብ ግብፂ እያሱ ባርያ እዩ ነይሩ። ሓደ ካብቲ ናይ ህይወት ለበል፣ ናይ ህይወት ደረጃ፣ ናይ ህይወት መለክዒ ናይ እያሱስ ኣብ ዘመን ህይወቱ ካብ ዝሓለፎ ሓደ ለበል ሲ ናይ ባርነት ዘመን እዩ። ስለዚ ናይ ህይወት ለበሉ ናይ መጀመርታ ኣብ ግብፂ ብዝነበረሉስ ሓደ ናይ ህይወት ለበል ናይ እያሱስ ስሌቭ ነይሩ፣ ባርያ ነይሩ ብለኩም ኣለኹ። እቲ ካልኣይ ለበል ድማ ናይ ህይወቱ ዝሓለፎ ድማ እንታይ እዩ ነይሩ እንተ ደኣ ኢልኩምኒ፣ እያሱ ምስ ሙሴ ካብ ግብፂ ምስ ወፁ ድማ ሄልፐር ናይ ሙሴ ወይ ድማ ኣሲስተንት ናይ ሙሴ ኮይኑ ድማ ኣገልጊሉ ኣሎ። እዚ ድማ እቲ ካልኣይ ለበል ናይ ህይወቱ እዩ። እቲ ናይ ካልኣይ ደረጃ ናይ ህይወት ዘመኑ እዩ። ሳልሳይ ለበል ናይ ህይወቱ ድማ ኣብ ዘጸኣት ምዕራፍ 17 ኬድኩም እንተሪኢኹም ድማ እያሱ በቲ ክልተ ለበል ኣይትረኽብዎን ኢኹም። እያሱ ካልእ ዓይነት ናይ ህይወት ለበል ኢኹም ትረኽብሉ። ንሱ ድማ ናይ ወተሃደራዊ ሚሊታሪ ኮማንደር ኮይኑ እዩ ተቐይሩ ትረኽብዎ። ናይ ምንታይ ኮይኑ? ናይ ወተሃደራዊ ኣዛዚ፣ ወተሃደራዊ ሚሊታሪ ኮማንደር ኮይኑ ኢኹም ትረኽብዎ። ኣብ ህይወት ኣማሌቅ ምስ ተስእዎም ንእስራኤላውያን ክዋግኡ ሲ፣ ንሱ ግን ከም ናይ ወተሃደራዊ ኣዛዚ ኮይኑ ሳብቲ ቦታ እቲ ክትረኽብዎ ኢኹም። ኢየሱስ ጎይታ እዩ። ምሳይ ደለኹም? እዚ ሎማዓንቲ ንሪኦ ዘለና ለበል ናይ እያሱ ናይ ህይወቱ ለበል ድማ እቲ ራብዓይ ለበል ኮይኑ ናይ ሃገረ እስራኤል መራሒ ወይ ድማ ኪንግ ኦፍ እስራኤል እዩ ዝኸውን። ድሕሪ ሞት ሙሴ፣ እያሱ ንእስራኤል ዝመርሐ ዓቢ መራሒ ናይ እስራኤል እዩ። ኢንፋክት ናይ እስራኤል መራሒ ጥራሕ ዘይኮነ ኣብ ዓለምና ካብቶም ብመሪሕነቶም ዝፍለጡ ክግለጹም ድማ ዝግብኦም ሰባት እንተ ደኣ ኣለዉ ኮይኖም ከም እያሱ ዝበለ ሰብ ዳርጋ የለን ክትብል ትኽእል ኢኻ። ምኽንያቱ ዓቢ ናይ ኣምላኽ መራሒ እዩ። እግዚኣብሔር ባዕሉ ዘጽንዓሉ መሪሕነቱን ሰባት ድማ መሪቖም ዝተቐበልዎ መራሒ፣ ዓቢ ኣብ ገጽ ምድሪ ካብ ዝተስኡ መራሕቲ ናይ ዓለም፣ መራሕቲ ናይ ኣምላኽ ጻውዒት ዘለዎም ሰባት ድማ እዩ። ኢየሱስ ጎይታ እዩ። እዚ እቲ ራብዓይ ደረጃ ናይ ህይወቱ እዩ። ስለዚ ነዚ ኣርባዕተ ለበል ናይ ህይወት ናይ እያሱ እንተ ደኣ ርኢና፣ እዚ መልእኽቲ እያሱ ድማ ኣብ 1451 ክሳብ 1426 BC ዝተጻሕፈ መልእኽቲ እያሱ ኮይኑ፣ ሎማዓንቲ ኣብዚ ዘመን እዚ ድማ ውዑይ መልእኽቲ ስለ ዝኾነ ንነፍሲ ወከፍና ድማ መልእኽቲ ኣለዎ። ኣነ ድማ እዚ መልእኽቲ እዚ ክዛረብ ከለኹ ሎም ምሸት ንገሊኻትኩም ኣብ ናይ ስሌቭ ዘለኹም ኣሕዋት፣ እዚ መልእኽቲ እዚ ንዓኻትኩም እዩ። ምናልባት ድማ ካብኡ ውፅእ ኢልኩም ኣብ ኣሲስት ንዘለኹም ሰባት ድማ እቲ መልእኽቲ ንዓኻትኩም እዩ። ካብኡ ወፂኹም ኣነስ ናይ ውትድርና ህይወት እዩ ዘለኒ ንትብሉ ሰባት ድማ እቲ መልእኽቲ ድማ ንዓኻትኩም እዩ። ኖ ኣነ ብዝለዓለ ደረጃ፣ ብዝለዓለ ጽፍሒ እግዚኣብሔር ኣብፂሑኒ እዩ ንትብሉ ሰባት፣ ኣብ መሪሕነት ንዝኣተኹም ድማ ንስኻትኩም እውን ካብቲ መልእኽቲ ኣይተመልጡን ኢኹም። ንዓኻትኩም ድማ እቲ መልእኽቲ ይትንክፍ እዩ። ኢየሱስ ክርስቶስ ጎይታ እዩ። ሕጂ ነዚ ኣርባዕተ ደረጃታት ናይ ህይወት ናይ ወዲ ሰብ፣ ናተይን ናትኩምን ናይ ህይወት ለበል ንዑ እንዳረኣኹ እየ ዝሰብኽ ማለት እዩ። ምናልባት ንምንታይ ካበይ ስሌቭ ኮይንና ክትብሉኒ ትኽእሉ ኢኹም። ኣሕዋተይ፣ ስሌቭ ምዃን፣ ኣብ ትሕቲ ሰብ ምዃን፣ ኣብ ትሕቲ ግብፃውያን ከምዚ እያሱ ዝሰርሖ ከምኡ ጥራሕ ምስራሕ ማለት ኣይኮነን። ገለገለ ሰባት ብፌስቡክ ስሌቭ ኢኻ፣ ገለገለ ብዩቲዩብ ስሌቭ ኢና፣ ባራዩ ናይ ዩቲዩብ ኢና። ገለገለ ሰባት ድማ ናይ ሓደ ኣዲክት ናይ ገለ ነገር ባራዩ ኢና። ገለገለ ሰባት ድማ ናይ ገለ ዓይነት ልምድታት ኣዲክት ዝኾንና ሰባት ባራዩ ኢና። ስለዚ ንነፍሲ ወከፍ ሰብ እዚ መልእኽቲ እዚ ይምልከቶ እየ ዝብለካ ዘለኹ። ስለዚ ካብቲ ስሌቭ ዝኾንካዮ ነገር ኢኻ ሎሚ ክትላቐቕ። ኣሜን ይበሃል ነዚ መልእኽቲ። ሎሚ እግዚኣብሔር ኣምላኽ ኣሚነዮ መፅእ ኣለኹ ከላቐቐካ እዩ። ኣሜን ዶ? ኢየሱስ ጎይታ እዩ። ኣነ እንዳጸለኹ ከሎ ኪድን ሓወይ ይርኢ ነይረ፣ ሽቦ ክብጠስ እየ ዝርኢ ነይረ። ከምዚ ደቂቕ ዝኾነ ሰንሰለታት፣ እንታይ እዩ ዝበሃል እዚ ሓፂን ሰንሰለት ዓይነት ክበጣጠስ እየ ዝርእዮ ነይረ፣ ከምዚ ኢሉ ተመሽሹ ክብጠስ። ሎማዓንቲ ካብዚ ጉባኤ እዚ እዚ ነገር እዚ ክገብር እግዚኣብሔር። ኣሜን ዶ? ኢየሱስ ጎይታ እዩ። ንገሌና በቃ ካብቲ ዝሓዘና ባርያ ዝገበረና ነገር እግዚኣብሔር ሎሚ በጢሱ ከውፅኦ እዩ። ኣሜን በል ጥራሕ ስቕ ኢልካ ኣሜን። ኢየሱስ ጎይታ እዩ። ክብጥሶ እዩ እግዚኣብሔር። ገለና ድማ ኣብቲ ናይ ኣሲስት ለበል ንዘለና ድማ እግዚኣብሔር ከውፃና እዩ። ኣሜን ዶ? ካልእ ለበል ናይ ህይወት ድማ ኣለዎ እግዚኣብሔር። ካልእ ምውሳኽ ድማ ኣለዎ እግዚኣብሔር። ካልእ ምድያብ ድማ ኣለዎ እግዚኣብሔር። ካልእ ምውራስ ድማ ኣለዎ እግዚኣብሔር። ሎሚ ከምቲ መልእኽተይ ዝበልኩኹም ከብዲ እግርኹም ዝረገፀቶ ዘበለት ኣምላኽ በዚ መልእኽቲ እዚ ይብለኩም ኣሎ። ከምቲ ተዛረብክዎ ከብዲ እግርኹም ዝረገፀቶ ዘበለ ሂበኩም ኣለኹ። This is past tense እዩ ዝዛረብ ዘሎ፣ not future tense። ኣምላኽ ወዲ እዩ ዝዛረቦ ዘሎ ነገር እዩ፣ ፓስት ተንስ ገይሩ ወዲ እዩ ዝዛረብ ዘሎ እግዚኣብሔር። ስለዚ ንሕና እንታይ እዩ ዘድልየና እንተ ደኣ ኢልኩም፣ ንምርጋፅ ጥራሕ እዩ። ኣሜን ዶ? እግርና እንታይ ምግባር? ምርጋፅ፣ ምእታው። ሃሌሉያ። ከምዚ ጥራሕ ኢሉ ሱቕ ኣይበለን እቲ ቃል። ቁፅሪ 5 ክወስደኩም። ኢየሱስ ጎይታ እዩ። ቁፅሪ 5 ከምዚ ይብል፣ ሙሉእ ዕድሜኻ ዝቃወመካ ሰብ የልቦን ይብሎ። ቃል ተስፋ ድማ ይኣትወሉ። እንታይ ይብሎ? ሙሉእ ዕድሜኻ፣ እስኪ በልዎ፣ ሙሉእ ዕድሜኻ እንታይ የልቦን። እዚ እግዚኣብሔር ባዕሉ ተስፋ ዝቦ ዘሎ እዩ። ካልኣይ ተስፋ ድማ ምስ ሙሴ ከም ዝነበርኩ ምሳኻ ድማ ክኸውን እየ። ምስ መን ከም ዝነበርኩ? ምስ ሙሴ ነይረ እየ። ሕጂ ሙሴ ሞይቱ ኣሎ። ሕጂ ሙሴ የለን። ሕጂ ሙሴ ማእከልኩም የለን። ሕጂ ናይ እግዚኣብሔር ድምፂ ዘስማዓኩም የለን። ግን ኣነ እብለካ ኣለኹ፣ ከምቲ ምስ ሙሴ ዝነበርኩ ምሳኻም እየ። እዚ ካልኣይ ተስፋ እዩ። እቲ ሳልሳይ ድማ ረእይዎ፣ ኣይሓድገካን ኣይጥንጥነካን እውን እየ። እንታይ ኢልዎ? ኣይሓድገካን ከዓ እየ፣ ኣይክጥንጥነካን ድማ እየ። እታ ነቦታቶም ክህቦም ዝመሓልኩሎም ምድሪ ንስኻ ነዚ ህዝቢ እዚ ከተረስትዮ ኢኻ እሞ ጽናዕ ትባዕ። ስለዚ ኣበይና ክንጸንዕ ዝግብኣና? ኣበይና ክንተብዕ ዝግብኣና? ኢንከረጅ ዝገብሮ ዘሎ ቃል ተስፋ ሂቡ፣ ቃል ተስፋ ስኒቁ ጥራሕ ኣይኮነን ኪድ ዝብሎ ዘሎ፣ የበራትዖ ድማ ኣሎ፣ ኢንከረጅ ድማ ይገብሮ ኣሎ። ከምቲ ሙሴ ባርያይ ዝኣዘዘካ ኩሉ ሕጊ ንምግባሩ ክትሕልዎ ጥራይ ደኣ ጽናዕን ኣዚኻ ትባዕን። ናብ እትኸዶ ኩሉ ምእንቲ ክቐንዓካስ ካብኡ ንየማን ኮነ ወይ ንጸጋም ኣይተልግስ። ነቲ ኣብኡ ተጻሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር፣ እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ። ሽዑ መንገድኻ ተቕንዕ እሞ ሽዑ ድማ ክሰልጠካ እዩ። ጽናዕ ትባዕ ኢለ ዶ ኣይኣዘዝኩኻን? እግዚኣብሔር ኣምላኽካ ኣብ እትኸዶ ኩሉ ምሳኻ እዩ እሞ ኣይትፍራህ ኣይትሸበር ከዓ ኢሉ የጸናንዖ፣ የበርትዖ፣ ቃል ተስፋ ሂቡ የስንቆ ኣሎ። ኢየሱስ ጎይታ እዩ። ቃል እግዚኣብሔር ከተንብቦ ጽቡቕ እኳ እንተኾነ፣ ግን ምንባብካ ጥራሕ ኣኻሊ ኣይኮነን። ምሳይ ደለኹም? ምንባብካ ጥራሕ ኣኻሊ ኣይኮነን፣ ከተስተንትኖ ድማ ኣለካ። ምስትንታንካ እኳ ጽቡቕ እንተኾነ፣ ግን ምስትንታንካ ጥራሕ ከዓ ኣኻሊ ኣይኮነን፣ ክትገብሮ ድማ ኣለካ። ተጠንቂቕካ መታን ክትገብሮ ኢልዎ፣ ከተስተንትኖ ድማ ኢልዎ። ስለዚ ኣሕዋተይ፣ እዚ ደረጃታት እዚ ኣብ ቃል ኣምላኽ ኣብ ህይወትና ክዓቢ እዩ ዘለዎ። መታን እንታይ ክኾነካ ኢልዎ? ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር፣ እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ ምስ በለ፣ ሽዑ መገድኻ ተቕንዕ እሞ ሽዑ ድማ ክሰልጠካ እዩ ይብሎ። ቁጽሪ 8። ሽዑ እዚ ኩሉ ተስፋ ቃል ሂቡ፣ ኣስኒቑ፣ ኢንከረጅ ገይሩ፣ ኣተባቢዑ መሰበገሶ፣ ኢያሱ ዝገበሮ ነገር እንተ ደኣ ርኢና፣ ብቐጥታ ነቲ ቃል እዩ ዝእዘዞ። ነዚ ክንምለሶ ኢና። ምዕራፍ 3 ቁጽሪ 13 ክኸይድ እየ። ምዕራፍ 3፣ እቶም ትጽሕፉ ዘለኹም፣ ቁጽሪ 13። ክኸውን ድማ እዩ፣ እቶም ታቦት እግዚኣብሔር ጎይታስ ኩላ ምድሪ ዝጾሩ ካህናት ከብዲ ኣእጋሮም ኣብ ማይ ዮርዳኖስ ደው ምስ በላ፣ ሽዑ እቲ ማይ ዮርዳኖስ፣ እቲ ካብ ላዕሊ ዝወርድ ማይ የቋረጽ፣ ሓደ ኹምራ ኮይኑ ደው ይብል። እንታይ ኢለኩም ኣለኹ? መልእኽተይ ናይ ሎማዓንቲ፣ ከምቲ እተዛረብኮ ከብዲ እግርኹም ዝረገጸቶ ዘበለ ኩሉ ንኣኻትኩም እንታይ ክገብረልኩም እየ? ክበኩም እየ። እግዚኣብሔር ከም ቃሉ ኣብዚ ጥቕሲ እዚ ድማ መጺኡ ክንሪኦ ከለና፣ ከብዲ ኣእጋሮም ኣብ ማይ ዮርዳኖስ ደው ምስ በላ፣ ሽዑ እግዚኣብሔር ነቲ ዮርዳኖስ ነቲ ማይ ከፊሉስ እቲ መንገዲ ገይሩ ሂብዎም። ኣእጋሮም ኣበይ ምስ ኮና? ኣብቲ ማይ ምስ ደው ምስ በላ፣ ምስ ረገጻ፣ ስለዚ እግዚኣብሔር ከም ቃሉ እዩ ዝሰርሕ ኣሕዋተይ። ኣይንተዓሻሾ፣ ካብ ቃሉ ወፃእ እግዚኣብሔር ኣይከይድን እዩ። ከም ቃሉ እዩ ዝሰርሕ። ኣብ ዘመን ኩሉ ዘመናት እግዚኣብሔር ብቃሉ እዩ ዝሰርሕ። ሎሚ ድማ ንዓይን ንዓኻትኩምን ከም ቃሉ እዩ። ልክዕ ኣእጋሮም ምስ ረገጻስ ነቲ ማይ ኣቋሪጹስ ኩምራ ኮይኑስ ደው ኢሉሎም ይብል። እንታይ ነይርዎ እግዚኣብሔር ኣብቲ ማይ ከይረገጹ ከለዉ ነቲ ማይ ዘየንቅጸሎም? ይኽእል እኮ እዩ። ግን ብቃሉ እዩ ዝኸይድ እግዚኣብሔር። ከብዲ እግርኹም ዝረገጸቶ ኢልዎም። ስለዚ ክረግጻ ኣለወን፣ ኣእጋር ክጥልቅያ ኣለወን። ኣሕዋተይ፣ ኣብ መንፈሳዊ ዓለም እንተ ደኣ ዘይጠልቂኻ፣ እንተ ዘይረጊጽካዮሲ ምንም ነገር ዘይክኸውን ይኽእል እዩ። እግዚኣብሔር ከም ቃሉ እዩ ዝኸይድ። ክጥልቂ ኣለዎ እግርኻ፣ ክጥልቂ ክረግጽ ኣለዎ እግርኻ። ኢየሱስ ክርስቶስ ጎይታ እዩ። ምዕራፍ 4 ቁጽሪ 18 ከኣ ረእዩለይ። ከምዚ ይብል ድማ ኣብኡ፣ ኮነ ኸኣ እቶም ታቦት ኪዳን እግዚኣብሔር ዝጾሩ ካህናት ካብ ማእከል ዮርዳኖስ ደይቦም ከብዲ ኣእጋሮም ናብቲ ንቑጽ ምስ ረገጻ፣ ማይ ዮርዳኖስ ናብ ስፍርኡ ተመሊሱ ከም ቀደሙ ኣብ ልዕሊ ኩሉ ገምገሙ ወሓዘ ይብለና። ኣእጋሮም ካብቲ ማይ ወፅየን ንቑጽ ምስ ረገጻ፣ እግዚኣብሔር ከዓ ኣብቲ እግሮም ዝረገጾ ኣብኡ እዩ ዝቦም ዘሎ፣ ንቑጽ እዩ ዝቦም ዘሎ። ነቲ ዝሓለፍዎ ሩባ፣ ነቲ ዝሓለፍዎ ዮርዳኖስ ዘይኮነስ፣ ነቲ ረጊጾሞ ዘለዉ፣ ከብዲ እግሮም ረጊጻቶ ዘላ ስግር ሩባ ዘሎ ምድሪ እዩ ዝቦም ዘሎ። ኢየሱስ ክርስቶስ ጎይታ እዩ። ምኽንያቱ እንታይ ኢልዎም ዘሎ እንተ ደኣ ኢልኩምኒ፣ ከብዲ እግርኹም ዝረገጸቶ ከምቲ እተዛረብክዎስ ክበኩም እየ ኢልዎም። ስለዚ ኣብ ነፍሲ ወከፍ ስጉምቲ ናይ ህይወቶምሲ ከምቲ ንቓል ኣምላኽ ዝኸድዎ ዘለውስ እግዚኣብሔር ድማ ምስኦም ኮይኑ እዩ ነቲ ምድሪ ኣሕሊፉ ዝቦም ዘሎ፣ ዝረግጾ ዘሎ። እግዚኣብሔር ዝተባረኸ ይኹን። ንነፍሲ ወከፍና ድማ ከምኡ እዩ። ስለዚ ከምዚ ዓይነት መራሒ እዩ ተዋሂብዎም። ንከምዚ ዓይነት መራሒ ኢያሱ ነቲ ወፂሉ ዘሎ፣ ነቲ ዝመርሖ ዘሎ ህዝቢ፣ ነቲ እግዚኣብሔር ሂብዎ ዘሎ ቃል ከ ከመይ ግብረ መልሲ ሂብዎ? ኢያሱ ከመይ ግብረ መልሲ ሂብዎ? እቶም ሰባት ከ ከመይ ግብረ መልሲ ሂቦሞ ድማ መሊስ ኢልና ካብ ምዕራፍ 1 ቁፅሪ 10 ዘሎ ናይ ኢያሱ ግብረ መልሲ ክንሪኦ ኢና። ንቃል ኣምላኽ ከመይ ግብረ መልሲ ክንህቦ ከም ዝግብኣና ኣብ ህይወትና መታን እግዚኣብሔር ከውርሰና። ሽዑ ይብል ኢያሱ ነቶም መኳንንቲ ህዝቢ ከምዚ ኢሉ ኣዘዞም። ረእይዎም፣ ኢንስታንትሊ ዝኾነ ቅጽበታዊ ዝኾነ ምእዛዝ ንቃል ኣምላኽ እዩ ኢያሱ ዝገብር ዘሎ። ልክዕ እግዚኣብሔር ምስ በሎ ነዚ ህዝቢ እዚ ዮርዳኖስ ከተስግሮ ኢኻ፣ እታ ተስፋ ዝኣተኹሎም ምድሪ ከተውርሶም ኢኻ ምስ በሎሲ ምንም ጥርጥር ኣይገበረን ኢያሱ። ቀሊል ከይመስለኩም፣ ንመጀመርታ ግዜ እዩ እግዚኣብሔር ከምዚ ዓይነት መልእኽቲ ሂብዎ፣ ከምዚ ዓይነት ምዝርራብ ገይሩ ምስ እግዚኣብሔር ክሰርሕ። ግን ናብኡ ከሎ እንታይ ገይሩ? ነቲ ቃልሲ በቃ እግዚኣብሔር ስለ ዝበለ በቃ ውዱእ ነገር ወሲዱ ነቲ ቃል ብቅጽበታዊ ክእዘዞ ከሎ ኢና ንሪኦ። ስለዚ ኣብ ህይወት ዘመንናስ ነቲ ቃል ንህቦ ግብረ መልሲ ወሳኒ እዩ ማለት እዩ። ነቶም መኳንንቲ ጸዊዑ ንዑ ኢልዎም፣ "ሎማዓንቲ በዚ ማእከል ህዝቢ ክትሓልፉ ኢኹም። እንታይ ክንገብር ክንሓልፍ? ድሕሪ ሰለስተ መዓልቲ ነዚ ሩባ ዮርዳኖስ ክትሰግሩ ኢኹም እሞ ስንቅኹም ኣዳልዉ በልዎም" ኢልዎም። ነንብቦ እቲ ቃል። ቁፅሪ 11፣ "ብማእከል ሰፈር ሕለፉ፣ ነቲ ህዝቢ ድማ ነታ እግዚኣብሔር ኣምላኽኩም ምእንቲ ክትወርስዋ ንርስቲ ዝህበኩም ምድሪ ክትወርስዋስ ድሕሪ ሰለስተ መዓልቲ ነዚ ዮርዳኖስ እዚ ክትሳገሩ ኢኹም እሞ ስንቅኹም ኣዳልዉ ኢልኩም ኣዝዙ።" ኣይገርመኩምን? እግዚኣብሔር ኢሉስ ብቐጥታ ካብ ኣፍ እግዚኣብሔር ተቐቢሉ ድማ ንሱስ ኣብ ግብሪ ውዒልዎ። መኳንንቲ ጽዋዕ ኣቢሉስ ኪዱ በዚ ማእከል ህዝቢ ሕለፉ። እንታይ ክትገብሩ? ነዞም ሰባት ክትነግርዎም ድሕሪ ሰለስተ መዓልቲ ዮርዳኖስ ክስገር ይበልዎም። ሕጂ ስንቆም የዳልው። ኣሕዋተይ፣ ኣነ ንስኻትኩምን ከምዚ ዓይነት ግብረ መልሲ ዶ ንቃል እግዚኣብሔር ንህቦ ንኸውን? ሎሚ ህይወትና በዚ ክንፍትሾ እግዚኣብሔር ይደሊ። በቲ ንህቦ ግብረ መልሲ እግዚኣብሔር ብኡ እዩ ዝሰርሕ፣ ብኡ እዩ ዝዓይ፣ ብኡ እዩ ዝንቀሳቐስ እግዚኣብሔር። ስም ኣምላኽ ይባረኽ። እዚ ኢያሱ ዝገበሮ ነገር እዩ። ቁፅሪ 16 ድማ እቶም ህዝቢ ድማ ነቲ ካብ ኣምላኽ ዝመጻሎም መራሒ ንኢያሱ ድማ ከመይ ዓይነት ግብረ መልሲ ሂቦም ከም ዝተቐበልዎ ድማ ካብ 16 ረእይዎ። ንኢያሱ ድማ ይብል፣ ከምዚ ኢሎም መለሱሉ፣ "ዝኣዘዝካና ኩሉ ንገብር።" እንታይ ንገብር? "ዝኣዘዝካና ኩሉ ንገብር። ናብ ዝለኣኽካና ዘበለ እውን ንኸይድ። ከምቲ ንሙሴ ብኹሉ እተኣዘዝናዮ ንኣኻ ኸኣ ክንእዘዘካ ኢና። ሓንትስ እግዚኣብሔር ኣምላኽካ ደኣ ከምቲ ምስ ሙሴ ዝነበረ ምሳኻ ድማ ይኹን ኢሎም መሪቖም፣ በቃ ከም ዝእዘዝዎ፣ ከም ዝሰምዕዎ፣ ከም ዝለኣኽዎ ቃል ኣትዮም ነቲ መሪሕነት ይቕበልዎ ኣለዉ። ቁጽሪ 18 ድማ ካብዚ ሕልፍ ኢሎም ድማ ኣጽንዕ የብልዋ። ዝኾነ ሰብ ንቓልካ ዝኣብን ንኹሉ ትእዝዘና ዘረባኻ ዘይሰምዕን ይሙት። ሓንትስ ጽናዕ ትባዕ ደኣ ኢሎም ኣትርር ብዝበለን ኢንከረጅመንት ገይሮም ድማ ነቲ ናይ ኣምላኽ መሪሕነት ይቕበልዎ፣ እቶም ህዝቢ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እዚ ኩሉ ገይሮም እዮም እግዚኣብሔር ካብ መጽሓፍ ኢያሱ እንመሃሮ ብምሉእ እንተ ደኣ ርኢኹምዎ ሽዑ ኩለን ስቴፕ፣ ኩለን ስጉምትታቶም ብቓል እግዚኣብሔር እዮም ዝኸድወን። እግዚኣብሔር ብዝበሎም ቃል እዮም ዝረግጽዎ። መሬት ክኸዱ ከለዉ፣ ከተማ ክኣትዉ ከለዉ፣ ኣዝዩ ወላ ኣብቲ ክፉእ ዝመስል ኢያሱስ ናይ ኣምላኽ ሰብ ዶ ከምዚ ገይሩ ሰብ ይቐትል እዩ ኣብ ትብልሉ ሰብ ክቐትል ከሎ እኳ ከይተረፈስ ኩሉ ዝገበሮ ዘበለስ ናይ እግዚኣብሔር ቃል እዩ ዝገብሮ። ብፍላይ ካብ ምዕራፍ 7 ገጽኩም እንድሕር ከይድኩም ካብ ምዕራፍ 6 ሓሊፍኩም ኣካን ዝበሃል ሕርሚ ኣብቱ ህዝቢ ኣምላኽ መሰምጸ ብዳርባ እምኒ ክቐተል ክግበር ከሎስ ናይ ብሓቂ ናይ ኣምላኽ ሰብ ዶ ከምዚ ይገብር እዩ ኣብ ንብሎ እኳስ ሕርሚ ካብ ቤት ኣምላኽ ንምስጓግ ዝተጠቕመሉ ናይ እግዚኣብሔር ቃል እምበር ካብ ገዛእ ርእሶም ከይዶም ዝሰርሕዎን ዝሰጎምዎን ከም ዘየሎ ኣብዚ መጽሓፍ ኢያሱ ክንረኽቦ እንኽእል ኢና። ኢየሱስ ክርስቶስ ጎይታ እዩ። ስለዚ ኣብዚ እንሪኦ ብምሉእስ ከምቲ ዝሰጎምዎ ከምቲ ዝረገጽዎ እግዚኣብሔር የውርሶም ከም ዘሎ ንርኢ ማለት እዩ። ናይ መወዳእታ ኢያሱ ምዕራፍ 24 ቁጽሪ 14ን 15ን ከነንብብ እሞ ሽዑ ገለ ጥቕስታት ኣብ ካልእ ኬድና ክንርኢ ኢና። እግዚኣብሔር ይባረኽ። ኣብዚ መጽሓፍ እዚ ድማ ኣብ መወዳእታ ናይቲ ኢያሱ ምዕራፍ 24 ቁጽሪ 14ን 15ን ድማ፣ ኣብ መጽሓፍ ቅዱስና ከምዚ ኣለዉ ገለ ቃላት ንምርጫ ዝተሓደጉ ቃላት ኣለዉ። ማለት ንሕና ብምርጫና እንገብሮም፣ እንወስዶም፣ እንገድፎም ነገራት ኣለዉ። ሓንቲ ናይ ምርጫ ነገር ድማ ንሕርየቶም ንምርጮም ድማ ሓደ ቃል የቕምጠሎም። እንታይ ይብሎም መሲልኩም? ኢያሱ 24:14 15፣ ሕጂ ኸኣ ንእግዚኣብሔር ፍርህዎ፣ ብፍጽምናን ብእምነትን ኣገልግልዎ ይብሎም። ኣምላኽ ከገልግል ዝደልስ ብምንታይ ከገልግል እዩ ዘለዎ ይብሎም? ብፍጽምናን ብእምነትን እዩ ይብሎም። ነቶም ኣብ ክንየው ርባን ኣብ ግብጽን ኣቦታትኩም ዘገልገልዎም ዝነበሩ ኣማልኽቲ ኣግልስዎም ድማ ይብሎም። ንእግዚኣብሔር ድማ ኣገልግልዎ። ንእግዚኣብሔር ምግልጋል ክፉእ ኮይኑ እንተተራእየኩምሲ፣ ንመን ከም እተገልግሉ ነቶም ኣቦታትኩም ኣብ ክንየው ርባ ዘገልገልዎም ዝነበሩ ኣማልኽቲ ወይ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን ሎሚ ሕረዩ፣ ኣነን ቤተይን ግና ንእግዚኣብሔር ኢና እነገልግል ብምባል እዚ ናይ ምርጫ ጉዳይ ኣቐሚጡሎም ካብ ገጽ ምድሪ ይኽወል ማለት እዩ። ኢየሱስ ጎይታ እዩ። እዚ ምስ በልና ኣብ ዘዳግም ምዕራፍ 30 ቁጽሪ 19ን 20ን ድማ ረእይዎ። ናይ ምርጫ ነገር ድማ ኣብኡ ኣቐሚጡ ክትረኽቡ ኢኹም። ምርጫ ድማ ኣብኡ የቐምጥ። እንታይ የቐምጥ? ብምርጫ ዝኸውን ነገር፣ ክንሓርዮ ዝግብኣና ነገር ድማ የቐምጥ። ዘዳግም 30 19ን 20ን፣ ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ። ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ። እምበኣርሲ ይብሎም ሽዑ፣ ንስኻን ዘርእኻን ብህይወት ምእንቲ ክትነብር ህይወት ሕረ። ናይ ሕሬት ጉዳይ፣ ናይ ምርጫ ጉዳይ፣ በረኸትን መርገምንሲ ብምርጫኻ ትወስዶ ነገር ገይሩስ ኣብዚ ድማ የቐምጦ። እቲ ዘገርም ነገር ኣብ መጽሓፍ ቅዱስ ግን ንኽልተ ነገር ክትሓሪ ዘይምኽኣል እዩ። ሰብ ንኽልተ ነገር ክሓሪ ኣይክእልን እዩ። ኣነ ንኽልቲኡ ክወስዶ ኣለኒ ኣይትብልን ኢኻ። ነቲ እንዳገልገልኩ ነቲ ድማ ከገልግሎ እየ ኣይትብልን ኢኻ። እቲ በረኸትን እቲ መርገምን ኩሉ ድማ ክወስዶ ይደሊ እየ ክትብል ኣይከኣልን እዩ። ሰብ ንሓደ እዩ ክመርጽ ዘለዎ። በዚ ድማ ማቴዎስ ወንጌል ምዕራፍ 6 ቁጽሪ 24፣ ንኽልተ ጎይቶት ክግዛእ ዝኽእል ሰብ የልቦን ይብለና። ንሓደ ኢኻ ትኸውን፣ ወይ ነቲ ሓደ ሕጒስካ ነቲ ሓደ ኢኻ ትጸልእ፣ ወይ ነቲ ሓደ ተኣዚዝካ ነቲ ሓደ ኢኻ ምእዛዝ ተቋርጽ። ስለዚ ንሓደ ኢኻ ትመርጾ። ናይ ምርጫ ጉዳይ እዩ ገዲፉሎም ኢያሱ እየ ዝብለኩም ዘለኹ። ኣብቲ መወዳእታ ግን ከብዲ እግርኻ ዝረገጾ ዘበለ ኩሉ በረኸት እንተ ደኣ ክትወርሶ ኮይንካ ግን፣ ሎሚ ኣነ ዝብለኩም ንምርጫና፣ ነቲ ዘጋድለኩም ዘጋድለና፣ ንነፍሲ ወከፍና ናብ በረኸትና፣ ናብቲ እግዚኣብሔር ዝሓሰበልና ከይንኣቱ ዝቃለሰና ኩሉ ብምርጫና ክንኣትዎ፣ እግዚኣብሔር መሪጽና ንቃሉ ክንኣቱ እዩ እግዚኣብሔር ሎማዓንቲ ዘዘኻኽረና ዘሎ። ኢየሱስ ጎይታ እዩ። ኣሜን ዶ? ሎሚ ንመን ክንመርጽ? ነቲ እግዚኣብሔር ዝረኣየልና፣ ነቲ ናይ ቃሉ ነገር ሓሪናስ፣ ኣምላኽ በቲ ዝረኣየልና፣ ከብዲ እግርና ዝረገጾ ዘበለ ከምቲ እግዚኣብሔር ዝተዛረበና ክንኣትዎ በዚ ዓመት 2022 እግዚኣብሔር ንነፍሲ ወከፍና ይደሊ ኣሎ። እዚ ምስ በልኩ ካብ ሓደ ናይ ኣምላኽ ሰብ ካብ ህይወት ዳዊት ገለ ሓሳብ ክንርኢ ኢና። እዚ ጥራሕ ዘይኮነ፣ ኣብ መጽሓፍ ቅዱስ ብዙሓት ሰባት ንሶም ብዝረገጽዎ ዘበለ እግዚኣብሔር እንዳውረሶም ዝኸዱ ሰባት ኣለዉ። ንኣብነት ከም ዮሴፍ እንተ ደኣ ርኢኹሞ፣ ኣብ ዝኣተዎ ዘበለ እግዚኣብሔር ዘውርሶ ነይሩ። እንታይ ገብሮ ነይሩ? ኣብ ዝኣተዎ ዘበለስ እግዚኣብሔር የውርሶ። እቲ ዘገርም ነገር ኣብ ቤት ጶጢፋር ምስ ኣተወካስ እግዚኣብሔር ናይቲ ቤት ጶጢፋር ኣዛዚ ገይርዎ እግዚኣብሔር። ኣይገርመኩምን? እንተ ደኣ ኣቲኻዮስ እግዚኣብሔርሲ በቃ ከብዲ እግርኻ እንተ ደኣ ረጊጽዎስ እግዚኣብሔር ምሳኻ እዩ ዝኣቱ። እንኮስ ንስኻ ጥራሕ ንኣምላኽ ኣቫይላብል ኩነሉ። ኢየሱስ ጎይታ እዩ። ኣሜን ዶ ኣሕዋተይ? ንስኻ እንተ ደኣ ንኣምላኽ ድልው ኮንካሉሲ ኣብቲ ትኣትዎ ዘበለ እግዚኣብሔር ንዓኻ እንዳረከበካ እዩ ዝኸይድ። ምኽንያቱ ብኣኻ ጥራሕ እዩ ክሰርሕ ዝኽእል እግዚኣብሔር። ኣሜን ዶ? ኩሉ መዓልቲ ምሳኻትኩም እየ ምሽ ኢልዎም። ኣሜን። ልክዕ ኣብ ዝኸዶ ዘበለስ ኣብ ቤት ማእሰርቲ እንተኸደስ ናይ ቤት ማእሰርቲ ኩሉ ኣዛዚ ይገብሮ። ኣነ ገርመኒ እዩ ናይ ዮሴፍ ክትርእይዎ ከለኹም ህይወት ይገርም እዩ። እስር ቤት ከይዱሲ ናይቶም ኣብኡ ዘለዉ እሱራት ብምልኦምስ ኣዛዚ ይገብሮ እግዚኣብሔር። ኣብቲ እተኸደስ ናይ ኩሉ ነገር በቃ በዓል ስልጣን ኮይኑስ ኮፍ ይብል። ኣሕዋተይ ተማሂርዎ ኣይኮነን እኮ፣ ናይቲ ቤት ማእሰርቲ ወይ ናይ ገለ ስልጠና ወሲድሉ እኮ ኣይኮነን። ቃል እዩ ዘለዎ፣ ዘውርሶ ቃል እዩ ዘለዎ። ትፈልጡ ዲኹም? ምንም ስልጠና ኣይወሰደሉን እኮ፣ ግን ቃል ኣለዎ። ናይ ኣምላኽ ቃል ሒዙ እዩ ዝንቀሳቐስ። ልክዕ ንሱ ክረግጽ ከሎስ እግዚኣብሔር እዩ ዝኣቱ ኣብቲ እስር ቤት ምስኡ። ከምኡ ካይ ዝብለኩም ዘለኹ ነዚ ዓመት እዚ። ኣሜን ዶ? ክብሪ ንኣምላኽ ይኹን። ካብ ዳዊት ህይወት ድማ ክንርኢ ኢና። ኣብ ቀዳማይ ሳሙኤል ምዕራፍ 22። ቀዳማይ ሳሙኤል ምዕራፍ 22። ካብ ቁጽሪ 11 ዘሎ ከነንብቦ ኢና። እንታይ ይብል እቲ ቃል? ንኣኪሽ ከኣ እቶም ገላውኡ፣ "እዝስ ዳዊት ንጉስ እታ ሃገር ደይኮነን? እቲ ሳኦል ሽሑ ዳዊት ከኣ እልፉ ቀተለ ኢለን እናሳዕስዓ ዝደረፋሉ እዚ ደይኮነን?" በልዎ። ዳዊት ድማ ነዚ ዘረባ እዚ ኣብ ልቡ ኣንበሮ። እንታይ ገይርዎ? እንታይ ዝብል? ዳዊት ከኣ እልፉ ቀተለ ዝብል። እዚ ንጉስ ዳዊት እዩ ዝተባህለ ቃል ኣብ ልቡ እምቢሩስ እንታይ ይገብር? ኣብ ልቡ እምቢሩስ ንኣኪሽ ንጉስ ጋት ከኣ ኣዝዩ ፈርሆ ምስ በለስ ኣብ ቅድሚኦም ከኣ ህልዋቱ ለወጠ ይብለና። ኣብ ቤተ መንግስቲ ኣብ ኢዶም ድማ ከም ዕቡድ ኮነ። ንማዕጾ እቲ ደገ እውን ሓንፈጠ። ልዛዩ ኸኣ ብጭሕሙ ጀበብ ይብል ነበረ። ሽዑ ኣኪሽ ንገላውኡ፣ "እንሆ እዚ ሰብኣይ እዚ ዕቡድ ምዃኑ ትርእይዎ ኣለኹም። ስለምንታይ ናባይ ኣምጻእኩሞ? ኣብ ቅድመይ ክዓብድ ዘምጻእኩምለይሲ ዕቡዳት ዶ ስኢነ እየ? እዚ ዶ ናብ ቤተይ ይኣቱ?" በሎም ይብል። ኣብኡ መጺኡሲ ማዕጾኡ የባላሽዎ፣ ይፍሕንጥሮ፣ ብገለ ገይሩ ይጸያይቆ። ህልዋቱ ለዊጡ ከም ዕቡድ ኮይኑ ይብለና። እዚ ጥራሕ ዘይኮነ ኸዓስ ልዛዩ ብኣፉ ኸዓ ጀበብ ይብል፣ ጥዑይ ኣይኮነን ዘብል ማለት እዩ። ሽዑ ገሪምዎ ኣኪሽ፣ "እንታይ ክትገብሩ ምጺኹምለይ?" ከምኡ እዩ ዝብሎም ዘሎ። ንገላኡ ጸዊዑ፣ "ንምንታይ ነዚ ዕቡድ ናባይ ኣምጺኹሞ? ዕቡዳት እኮ ጸጸራት እዮም ዝኸዱ።" ኣስመራ ጸጸራት ትፈልጡ ኢኹም? ገሌና ንፈልጦ ኢና። ኣብዚ ጸጸራት የለን። ጸጸራት ዘይትወስድዎ እዩ ዝብሎም ዘሎ እኮ። "ኪዱ ጸጸራት ውሰድዎ፣ ጸጸራት እዩ እንዳ ዕቡዳት እኮ" እዩ ዝብሎም ዘሎ። "ኣብኡ ውሰድዎ፣ ኣብዚ ኣይመጽእን እዩ፣ ኣነ ዕቡዳት ኣይወሓዱንን። ዝመርሖም ዘለኹ ክንደይ ሰብ እኮ፣ ክንደይ ዕቡዳት ዘለዎም እዮም፣ ክንደይ ጽሉላት ዘለዎም እኮ እየ ዝመርሕ ዘለኹ። ስለዚ ናባይ እዚ ክመጽእ ኣይግብኦን እዩ። ማዕጾ ይፍሕጥር ኣሎ፣ የባላሽወልና ኣሎ። ይልዚ ዘሎ ብኣፉ ለዘዝ ይብል ኣሎ፣ ብጭሕሙ ለዘዝ ይብል ኣሎ። ስለዚ ንምንታይ ተምጹለይ?" ኢሉ። ኣሕዋተይ፣ ዳዊት ብለዘዝ ዝኣተዎ፣ ብምፍሕጣር ዝኣተዎ ቤተ መንግስቲ ርእይዎ፣ ከመይ ከም ዝኸይድ ዳዊት ርእይዎ። ምዕራፍ 22 ኪዱ። ዳዊት ድማ ልክዕ ካብኡ ምስ ኣውጽኦ ኸይዱ ናብ በዓቲ ኣዱላም ሃደመ ይብለና። ናይ ምህዳም ዓቕሚ ዝነበሮ ሰብ ኣይመስልን እዩ። ናይ ምህዳም ክእለት ዝነበሮም ኣይመስልን እዩ። ዕቡድ እዩ ዝመስል። ክትሪኦ ከለኻስ ናብ ጸጸራት ትወስዶ እምበር፣ ሃዲሙ በዓቲ ኸይዱ ክሕባእ ኢልካም ኣይትሓስብን ኢኻ። ኣብ ግምት ናይ ኣእምሮ ናይ ወዲ ሰብም የለን። ልክዕ ዳዊት ግን ምስ ወጸ ግን ከመይ ኮይኑ ይብለና? ሃዲሙስ ናብ ኣዱላም በዓቲ ኣትዩ። ሽዑ ኣብኡ እንታይ ኮይኑ? ኣሕዋቱን ብዘለዉ ቤት ኣቦኡን እዚ ምስ ሰምዑ ከኣ ናብኡ ወረዱ። ኩሎም ጭኑቓት ሰብን ኩሎም ሰብ ዕዳን ኩሎም ነፍሶም እተመረረት ሰብን ናብኡ ተኣከቡ። ኣብ ልዕሎም ድማ ይብል ሽዑ ሓለቓ ኾነ። እቲ ዕቡድ፣ እቲ ዝልዝ ዝነበረ ጭሕሙ ለዘዝ ዝብል ዝነበረ ሰብ፣ እቲ ማዕጾ ዝፍሕጥር ዝነበረ ዘባላሹ ዝነበረ ሰብ፣ እታ ዕድል ምስ ረኸባስ ለካ ከብዲ እግሩ ዝረገጾ ዘበለ እግዚኣብሔር ይህቦ እዩ ዘሎ። ኣሕዋተይ፣ ብለዘዝ ዝኣተዎ፣ ብምብልሻው ዝኣተዎ፣ ሰብ ዕቡድ ብዝበሎ ዝኣተዎ ቤተ መንግስትስ ወይ ሕልቅነት መሪሕነትስ እግዚኣብሔር ግን እንታይ ይገብሮ ኣሎ? ለካ የሰልጥኖ እዩ ዘሎ። መን ይፈልጥ ዘለኻዮ ናይ ስልጠና ቦታ ኸውን ንዓኻ። ኣብኡ እንታይ ገይሩ ብለና? ሓለቓ ኾነ። ረእይዎም እቶም ዝመርሖም ዘሎ ሰባት ድማ ኣስታት 400 ሰባት ከኣ ምስኡ ነበሩ ይብለና። ንኽንደይ ሰባት ክመርሕ ጀሚሩ? 400 ሰባት ክመርሕ ጀሚሩ። እቲ ብቲ ማዕጾ ዝፍሕጥር ዝነበረ እኮ እዩ፣ እቲ ለዘዝ ዝብል ዝነበረ እኮ እዩ፣ እቲ ዕቡድ ተባሂሉ ተሰጎ እኮ እዩ። ክንደይ ዝተጨነቑ፣ በዚ ክትመርሖም ዘይትብል፣ መትሓዚ መቑጸሪ ዘይብሎም ሰባት፣ 400 ሰባት ሲ ነዚኣቶም ጠሪፉስ ክመርሖም ክእለት ነይርዎ ለካ። ኢየሱስ ክርስቶስ ጎይታ እዩ። ኣሕዋተይ፣ እግዚኣብሔር ከብዲ እግርኻ ዝረገጾ ዘበለ እዩ ዘውርሰካ። መራሒ ክትከውን እንተደሊኻ፣ ነቲ ናይ መሪሕነት ቦታ ዋጋ ክፈለሉ። ሓደ ምሁር ሰብ ክትከውን እንተደሊኻ፣ ነቲ ናይ ትምህርቲ ዕድል ዋጋ ክፈለሉ። ኢብን ኣብ መንፈሳዊ ዓለም፣ ኣብ ቃል ኣምላኽ ዘለና ሰባት ዘይኮነሲ፣ ዓለም ከማን እንታይ ትብል መሲልኩም? ብመጽናዕቲ ብዝተደገፈ ማለት እዩ። ንሓደ ነገር ኣብ ህይወትካ ክትኮኖ ትደልዮ ነገርሲ፣ ብተደጋጋሚ እንተ ደኣ ኢንቨስት ጌርካሉ፣ ብተደጋጋሚ ግዜ እንተ ደኣ ሂብካዮ ንዕኡሲ፣ one day you will be there። የሱስ ጎይታ እዩ። መምህር ክትከውን እንተ ደሊኻ ንኣብነት፣ ኣብ ሓደ መዓልቲ ሓደ ሰዓት እንተ ደኣ ንዕኡ ኢንቨስት ጌርካሉ፣ ሓደ መዓልቲ መምህር ኢኻ። ኣገልጋሊ ክትከውን እንተ ደኣ ደሊኻ፣ ነቲ ናይ ኣገልግሎት፣ ነቲ ናይ ቃል ኣምላኽ ነገር ሓደ ሰዓት ኣብ መዓልቲ እንተ ደኣ ኢንቨስት ጌርካሉ፣ ሓደ መዓልቲ ኣገልጋሊ ኢኻ። የሱስ ክርስቶስ ጎይታ እዩ። ሓደ መዓልትስ ክትኮነ ኢኻ። ብተደጋጋሚ ንትገብሮ ነገር ሲ ከይኮንካዮ ኣይትተርፍን ኢኻ። ደሓን ናብ ህይወተይ ክመልሰኩም እሞ፣ እግዚኣብሔር ከመይ ከም ዝሰርሕ መታን ክትርእዩ ማለት እዩ። ኣነ ብህይወት ዘመነይ ዝሓለፍኩዎ ነገር ከነግረኩም። ምንም ኣብ ዘይፈልጠሉ፣ ብዛዕባ ኣገልጋሊ እኳ ብዙሕ ምንም ዘይርድኣና ኣብ ዝነበረሉ ግዜ፣ ግን ስቕ ኢለ ሰባት ይጓሲ፣ ስቕ ኢለ የገልግል። ብፍላይ ኣብ ተሰነይ ኣብ ዝነበርኩሉ፣ ምናልባት ተሰነይ ትፈልጥዎ ሰባት ተለኹም፣ ብተደጋጋሚ በቃ ንኣገልግሎት ኣብቲ በረኻታት ንዝነበሩ ከከይደ የገልግሎም። 40 ኪሎ ሜትር፣ 30 ኪሎ ሜትር ገለ እንዳኸድኩ ስቕ ኢለ የገልግሎም። ምንም ናይ ኣገልግሎት ነገር ኣይርድኣንን እዩ። ብድኻመይ እየ ዝነግረኩም ዘለኹ፣ ብምስክር፣ በዚ ናተይ ድኹም ምስክርነት እየ ዝነግረኩም ዘለኹ። ግን እግዚኣብሔር ከመይ ከም ዝሰርሕ መታን ክትርእዩ። ኣሕዋተይ፣ እግዚኣብሔር ግን ነቲ ዓዮ ዘበለ፣ ምስ ኣምላኽ ኮንካ ትሰርሖ ዘበለ እግዚኣብሔር ዝርስዕ ኣምላኽ ኣይኮነን። እትገብሮ ዘበለ ኩሉ እግዚኣብሔር ዝገፍዕ ኣምላኽ ኣይኮነን። ኣብ ህይወትካ ኢንቨስት ዝገበርካዮ ዘበለ ኩሉ እግዚኣብሔር ጸብጺቡ ሓደ መዓልቲ የምጽኦ እዩ። እኳ ኣብ ምድሪ ኤርትራ ዘይኮነስ ኣብ ምድሪ ስደት ምስ መጻኹ ግን ሓደ ኣገልጋሊ ክንሸይም ተባሂሉ ብኢትዮጵያ ብኤርትራ ናይ ቃለ ህይወት ቤተ ክርስቲያን ኣብኡ እየ ዘገልግል ነይረ። ክጽልዩ ምስ ጀመሩስ እግዚኣብሔር ግን ኣብ ኢትዮጵያ ኣብ ልቦም ንዓይ ኣቐሚጥዎ፣ ኣብ ኤርትራ ንዘለዉ ድማ ኣብ ልቦም ንዓይ ኣቐሚጥኒ። ካብ ኩሉ ሰብሲ ንስመይ መዘዝ ኣቢልዎ። ኢየሱስ ጎይታ እዩ። ንምንታይ ትደልዩ መሲልኩም እግዚኣብሔር? ነቲ ሽዑ ዝነበርክዎ ዶ መስለኩም? ኣይኮነን ኣሕዋተይ። ነቲ ኢንቨስት ዝገበርካ ኣብቲ ዝጎየኻሉ ፈልጦ እዩ እግዚኣብሔር። ንዑ እግዚኣብሔር ይዝክር እዩ እግዚኣብሔር። ኣምላኽ ንዑ ይዝክር፣ ንዑ የስተውዕል፣ ንዑ ይርኢ። ሓወይ፣ ሎሚ ኣብ ባርነት ተሕልፎ ዘለኻ ሰብ፣ ምናልባት ብገለ ነገር ተሓልፎ ዘለኻ ሰብ፣ ኣነ ተስፋ ኣለካ እብለካ ኣለኹ። እግዚኣብሔር ከውርሰካ እዩ ሓደ መዓልቲ። ኣዝዩ ሓደ ዋጋ ትኸፍለሉ ኢንቨስት ዝገበርካሉ ነገር እንተ ደኣ ኣሎ ኮይኑ፣ ሓደ መዓልቲ ክትኮኖ ኢኻ። ኣነ ነግረካ ኣለኹ። ሎሚ እዚ ኤንከረጅ ክገብረኩም መጽየ ዘለኹ። እግዚኣብሔር ዝተባረኸ ይኹን። ከም መንእሰያት፣ ከም ኣሕዋተይ፣ ከም ንኣሽቱ ኣሕዋተይ ድማ ከምዕደኩም ነፍሲ ወከፍኩም ኣብ ህይወት ዘመንኩም ንእሽቶ ዝበሃል ነገር እግዚኣብሔር ኣይንዕቅን እዩ። ከምኡ ኢሉ ኣሎ ምሽ ቃል እግዚኣብሔር፣ ንመዓልቲ ንእሽቶ ነገር ዝንዕቕሲ መን እዩ ይብለና ምሽ? ኣብ ህይወትኩም ንእሽቶ ነገር ኣይትንዓቑ። ንሓደ ነገር ክትኮንዎ ዝደለኹምዎ ነገር ወይ ክትበጽሕዎ ንተደልይዎ ነገር 20 ደቂቕ ንመዓልቲ እንተ ደኣ ወፊኹምሉ፣ one day you will be there። ሓደ መዓልቲ ኣብኣ ክትኮኑ ኢኹም። ሓደ ሰዓት እንተሂብኩምዎ ክትኮኑ ኢኹም ኣሕዋተይ። ኣነ ነግረኩም ኣለኹ። ኣነ ዘይኮንኩስ ጎይታ የሱስ ክርስቶስ ከማን ንሃዋርያት እንታይ ኢልዎም? ንሓደ ሰዓት ዶ ክትነቕሑ ኣይትኽእሉን ኢኹም ኢልዎም። ስለዚ ብሓደ ነገር፣ ብንእሽቶ ነገር ተጀሚርካዮ፣ ተደጋጋሚ እንተጌርካዮ ሲ እግዚኣብሔር ኣብኡ የብጽሓካ እዩ። ሎሚ ንኽትመሃሩ ትደልዩ ሰባት እዚ ክብለኩም እደሊ። ዋጋ ክፈሉሉ ንዑ። ሎሚ ኣገልገልቲ ክትኮኑ ትደልዩ፣ ንኣምላኽ ከተገልግልዎ ትደልዩ፣ ዳዊት እብለኩም ኣለኹ። ብምንታይ ጀሚሩ ኢለኩም ኣለኹ። ምናልባት ኣብ ለዘዝ ምባል ጀሚርዎ ኣሎ ኢለኩም ኣለኹ። ካብኡ ውፅእ ኢሉ ድማ ንዕቡዳት ምምራሕ፣ ንሆምለሳት ምምራሕ ጀሚርዎ ኣሎ ኢለኩም ኣለኹ። ሆምለሳት እዮም እዚኣቶም፣ ዝተጨነቑ እዮም፣ ዝተመረሩ እዮም። ከምዚ ናይ ካናዳ ቋንቋ ሆምለስ ማለት እዩ። ንዓቶም እዩ ኣኪቡ ዝመርሕ ዘሎ። ነዞም ሰባት እዚኣቶም ሲ ኣኪብካ ምምራሕ ሲ ክንደይ ጭንቂ እዩ። ግን እግዚኣብሔር ጸጋ ኣለዎ ንዕኦም። ኣብኡ ድማ እግዚኣብሔር እንታይ ኣለዎ? ዝልቀቕ ጸጋ ኣለዎ፣ ዝርቀቕ ክብሪ ኣለዎ እግዚኣብሔር። ነዚኦም ክመርሕ ጀሚሩ። ሽዑ እንታይ ገይርዎ መሲልኩም እግዚኣብሔር? ኣበይ ዘቐመጦ መስለኩም? ዘመኑ ብሆምለስ ኣይኮነን ወዲእዎ። ዘመኑ ብዕቡዳት ምምራሕ ኣይኮነን ወዲእዎ። ዘመኑ ብጭኑቓት ምምራሕ ኣይኮነን ወዲእዎ። ዘመኑ ብዕዱያት ምምራሕ ኣይኮነን ወዲእዎ። ኣሕዋተይ፣ ዝዓበየ መራሒ ናይ እስራኤል ኪንግ፣ ዝዓበየ ንጉስ ናይ እስራኤል ተባሂሉ እዩ ዘመኑ ወዲኡ። ኣብ ምድሪ ካብ ዝተስኡ፣ ኣብ እስራኤል ካብ ዝተስኡ ነገስታት፣ ኣምላኽ ባዕሉ ካብ ዝመስከረሎም ነገስታት፣ ዳዊት ዝኸም ልበይ ተባሂሉ ኣምላኽ ዝመስከረሉ ሰብ ኣብ ገጽ ምድሪ ከምዚ ዓይነት ንጉስ ኮይኑ እዩ ወዲእዎ ዘመኑ። ኣሕዋተይ፣ ሎሚ ድማ ንዓኻትኩም እብለኩም ኣለኹ። ምናልባት ሕጂ ትሓልፍዎ ዘለኹም ኣይፈልጥን፣ ሕጂ ዘለኹሞ ደረጃ ኣይፈልጥን። ምናልባት ብገለ ነገር ትሓልፉ ትኾኑ፣ ምናልባት ኣብ ገለ ነገር ትህልዉ ትኾኑ። ግን ኣጆኹም፣ እግዚኣብሔር ተስፋ ኣለዎ ንዓኻትኩም። ኣሜን ዶ? ስለዚ ዋጋ ክፈሉሉ ጥራሕ። ከብዲ እግርኹም ዝረገጾ ዘበለ እግዚኣብሔር ክበኩም እዩ። ግን ኢንቨስት ግበሩ፣ ኣብኡ ጽንዑ፣ ኣስተንትኑ፣ ቃል ጌርኩም፣ ጸሎት ጌርኩም ኢንቨስት ግበሩሉ። ሽዑ ሓደ መዓልቲ ክትኮንዎ ኢኹም። እዚ ቃል እዚ ኣይትረስዕዎ፣ ክትኮንዎ ኢኹም። ኣነ ነግረኩም ኣለኹ። ሎማዓንቲ ሓኪም ክትከውን እንተደሊኻ፣ ብዛዕባ ናይ ሕክምና ነገር ኢንቨስት ግበረሉ። ኣብ ህይወት ዘመንካ ሓደ ሰዓት ንመዓልቲ ኣብኡ ኢንቨስት ግበር፣ ክትኮኖ ኢኻ። ሓደ ሰብ ኣሎ፣ ምስክርነት ንግሆ ምስክረሎም ነይረ፣ ኪዱን ዝበሃል ኣብ ኤድመንተን፣ ብጎይታ ሓውና እዩ። ኣብዚ ዓዲ ሓደ ግዜ ክስታይ ገይሩ ነይሩ፣ ኣስተምህሮ ሂቡ ነይሩ። ኣነ ከዓ ኣብኡ ተሳቲፈ፣ ማለት ከምዚታት ይፈቱ እየ። ግዜ እንተ ደኣ ኣለኒ ከምዚ ነገር ክሳተፍ ይደሊ እየ። ከምዚኦም ዓይነት ሰባት ክሳተፍ ኣብ ናቶም ነገራት ይደሊ እየ። ምስቲ ቃል ኣምላኽ እንዳናጻጸርካሲ ንሱ ኸዓ ሓውና ስለ ዝኾነ ከመይ እዩ ዘመኑ እግዚኣብሔር ከመይ እዩ ኣብ ዓወት ኣብጺሕዎ ኢለ። ምኽንያቱ ኣብዚ ሕጂ ዘሎ ዘመን ካብቶም ኣብ ዓለምና ካብ ዝተስኡ ኣዝዮም ናይ ቢዝነስ ሰባት ሓደ እዩ። ኣዝዩ ሳክሰስፉል ካብ ዝኾነ ሰብ እዩ። ብናይ ኣካዳሚካል ትምህርቲ ድማ ኣዝዩ ብዝለዓለ ደረጃ ኣብ ዩኒቨርሲቲታት ክስታይ ዝኾነ ሰብ እዩ። ብናይ እዚ ናይ ኤሌክትሮኒክ ናይ ኮምፒውተር ሲስተም ድማ ኣዝዩ ዝሰልጠነ ሰብ ኣብ ዘሎ ሰብ እዩ። ስለዚ ኣብ ናቱ ኣስተምህሮ ከይደ ካብ ዘረብኡ ከምዚ ይብል እቲ ሰብ፣ ቅድሚ 9 ዓመት ኣብ ካናዳ ክመጽእ ከለኹ ይብል፣ with zero income, with zero English እየ መጽየ ይብል። ሰለስተ ግዜ ኣብ ቤንችማርክ ክፍተን ኣትዩስ ሰለስቲኡ ግዜ ሶሪ ተባሂሉ ወፂኡ ማለት እዩ። ዜሮ ኢኻ፣ ምንም ቤንችማርክ ናትካስ ኣይቁፀርን ተባሂሉ ማለት እዩ። ተሰጒጉ ሰለስተ ግዜ ማለት እዩ። ሽዑ ፅሬት ጀሚሩ፣ ብኡ ገይሩ ድማ ናብቲ ቢዝነስ ዓለምን ናብቲ ትምህርቲ ዓለምን ኣትዩ። ኣብቲ ሽዑ ግዜ ክረኽበና ከሎ፣ ኣስተምህሮ ክህብ ከሎ ግን ኣብ ኣካዳሚ ዓለም ሳልሳይ ዓመት ናይ ኣልበርታ ዩኒቨርሲቲ ተማሃራይ ነይሩ። ብናይ ኮምፒውተር ሲስተም ስፔሻል ቴክኒሻን ነይሩ። ኣብ ቢዝነስ ዓለም ድማ ኣዝዩ ጽልዋ ካብ ዝፈጠረ ዓቢ ናይ ቢዝነስ ሰብ ድማ ኮይኑ ነይሩ። Within 9 years እየ ዝብለኩም ዘለኹ። ገሌኻትኩም 9 ዓመት how come ክትብሉኒ ትኽእሉ ኢኹም። ምኽንያቱ 9 ዓመት ድሮ ተቐሚጥኩሞ ትኾኑ ኢኹም ገሌኹም። ግን ይከኣል እዩ። ከመይ ይከኣል መሲልኩም? ነቲ ትኾንዎ ነገር ዋጋ እንተ ደኣ ከፊልኩምሉ እዩ ዝኸውን። እንታይ ይብለኩም ኣለኹ? ነታ ክትኮንዋ ትደልዩ ነገርሲ ዋጋ እንተ ደኣ ከፊልኩምላስ ትኸውን እያ። ኣምላኽ ድማ ይሕግዘኩም። ቃሉ ድማ ኢሉና ኣሎ፣ ርእሲ እምበር ጭራ ኣይክትከውንን ኢኻ። ኣብ ዝኣቶኻ እቶሲ ንስኻ እንታይ ኢኻ ክትከውን ዘለካ? ርእሲ እዩ እግዚኣብሔር ክገብረካ ዝደሊ። ግን እንታይ ግበረሉ? ኢንቨስት ግበረሉ። ብጸሎት ጌርካ፣ ብቃል ኣምላኽ ጌርካ፣ ኢቭን ፕራክቲካል ዘድልዮ ነገር ክትወፍረሉ ዘድልየካ፣ ክትጓዓዞ ዘድልየካ፣ ክትመሃሮ ዘድልየካ እንተ ደኣ ኮይኑስ ክትከዶ ኢኻ ዘለካ። ንገሌና ስትራግል እዩ፣ ምሽ ነገራት ኩሉ ስትራግል እዩ ዝኾነና። ግን ከመይ ከም ትወጽእ እየ ዝነግረኩም ዘለኹ ኣሕዋተይ፣ ግዜ ሃብዎ፣ ኢንቨስት ግበርዎ፣ ብመደብ ሕዝዎ። ንሓደ መዓልቲ ሲ 1 ሰዓት ነዚ ከምዚ ክበጽሖ ደልየ ዘለኹስ ዋጋ ክኸፍለሉ እየ በሉ። ክትኮንዎ ኢኹም። እግዚኣብሔር ድማ ከውርሰኩም እዩ። ከም ቃሉ፣ ከምቲ እተዛረቦ እግዚኣብሔር እንታይ ይገብር እዩ? ከብዲ እግርኹም ዝረገጾ ዘበለስ ክበኩም እዩ። ኢየሱስ ክርስቶስ ጎይታ እዩ። ንነፍሲ ወከፍና ኣነ ኢለኩም ኣለኹ ከመይ ከም ዝሓለፍኩ፣ ከመይ ከም ዝመጻኹ፣ ኣብ ንእስነተይ፣ ኣብ ቁልዕነተይ፣ ብዕሽነተይ ዝኸዶ ዝነበርኩ ከማን ከይተረፈ እግዚኣብሔር ጸብጺቡስ ኣብ ልቢ ሰብ እግዚኣብሔር ኣቐሚጡኒ ይብለኩም ኣለኹ። ሓደ መዓልቲ ንዓኻትኩም ድማ ከምኡ ክገብር እዩ። ኣብዚ ሆምለሳት እንድሕር ትመርሑ ጀሚርኩም፣ እግዚኣብሔር ንሱ ርእዩ ርእዩ እንታይ ክገብር ይመሲልኩም? ሓደ መዓልቲ ድማ ኣብ ልቢ ሰብ የቐምጠካ። እግዚኣብሔር ደገ ድማ የምጻልካ፣ ዘመን ድማ የምጻልካ። ከምዚ ብዳዊት ዝጀመረ ኣበይ በጺሑ ኢለኩም ኣለኹ? ዓቢ ናይ ኣምላኽ ሰብ፣ ዝኸም ልቢ ኣምላኽ ዝኾነ መራሒ። እያሱ ድማ ኢለኩም ኣለኹ፣ ብባርነት ጀሚሩ፣ ብኣሲስት ጀሚሩ፣ ብኡ ቀጺሉ ወታደራዊ ኸይዱ፣ ዓቢ መራሒ ናይ እስራኤል። ኣሕዋተይ፣ እግዚኣብሔር ከም ቃሉ እዩ ዝኸይድ። ሎሚ ኣይተለወጠን እግዚኣብሔር። እዚ ሕጂ ዝብለካ ዘለኹ ምናልባት ዘይክስወጠካ ክእል እዩ፣ ጽባሕ ንግሆ ግን ክረድኣና እዩ። ዋጋ እንተ ደኣ ከፊልናሉ ግን ኣነ ነግረኩም ኣለኹ፣ ርግጸኛ ኮነ እዛረበኩም ኣለኹ፣ እግዚኣብሔር ክገብሮ እዩ። እግዚኣብሔር እንታይ ክገብሮ እዩ? ከብጽሓኩም እዩ። ትምህርቲ እንተኾይኑ ክትበጽሕዎ ኢኹም። ዝበለጸ ኮሌጅ ርኢኹም፣ ዝበለጸ ክትኣትዎ ትደልዩ ዩኒቨርሲቲ ከድኩም፣ በቃ ኣብኡ ጥራሕ ኢንቨስት ግበሩ። ንዑ ጸልይሉ፣ ንዑ ቃል ተዛረብሉ፣ ንዑ ኸዓ ኢንቨስት ግበሩሉ። ብምኻድ ድዩ፣ ብምምሃር ድዩ፣ እግዚኣብሔር ድማ ከብጽሓኩም እዩ። እዚ ከማና ሰባት እኳ እዮም በጺሖሞ ዘለዉ። ከማና ሰባት እኳ እዮም ዓለም ዝልውጡ ዘለዉ። ከማና ሰባት እኳ እዮም ኣብ ዓለም ኣብ ዝለዓለ በጺሖም ነገራት ዝቐላብጡ ዘለዉ። እንታይ ስለ ዝኾኑ እንተ ደኣ ኢልኩምኒ፣ ንሓደ ነገር ዋጋ ስለ ዝብዎ እዩ፣ ግዜ ስለ ዝብዎ እዩ፣ ተደጋጋሚ ነገር ስለ ኣብቲ ናቶም ራእይ ስለ ዝጓዓዙ እዩ። ስለዚ ንሕና ድማ ከምኡ ክንከውን እየ ሎማዓንቲ ኢንከሬጅ ዝገብረኩም። ኢየሱስ ጎይታ እዩ። እግዚኣብሔር ይኽእል እዩ ዶ? ነዚ ዓመት እዚ ይኽእል እዩ ትብሉ? ኣምላኸይ ይኽእል እዩ ዝብል ሰብ፣ ይኽእል እዩ ንዓኻ ሓወይ፣ ይኽእል እዩ ንዓኻ ሓፍተይ፣ ይኽእል እዩ ንዓኻ ሓወይ፣ ይኽእል እዩ ንኹላትና ኣሕዋተይ። እግዚኣብሔር ይኽእል እዩ። ነቲ ዋጋ ትብዎ፣ ነቲ ኢንቨስት ትገብሩሉ ነገር እግዚኣብሔር ከብፅሓኩም ይኽእል እዩ። እንታይ ክትኮኑ ትደልዩ ብ2022? ሕሰብዎ፣ ብልብኹም ሕሰብዎ። ሽዑ ንዑ ኢንቨስት ግበሩሉ። 20 ደቂቃ መዓልቲ ዲኹም፣ ሰዓት ኣብ መዓልቲ ዲኹም፣ ንዑ ዋጋ ክፈሉሉ። እግዚኣብሔር ድማ ከብፅሓኩም እዩ። ኣነ ብለኩም ኣለኹ ከብፅሓኩም እዩ። ኢብን ኣብዛ ዘለኹዋ ግዜ እኳስ እግዚኣብሔር ነታ ደለኹዋ ነገር ኣእትዩ ንሪኦ ኣለኹ። ኢየሱስ ጎይታ እዩ። ክገብሮ ድማ እዩ ንዓኻትኩም። ኣነ ብዛ ዓዲ፣ ምስግና ሓፍተይ ትፈልጥ እያ። ብሓንሳብ ኢና ንምሃር ነርና ኣብ ሓደ ሰንተር ፎር ኒው ካመርስ ዝበሃል ዌልካም ፕሌስ ብሓንሳብ ኢና ንምሃር ነርና። ኪችን ሄልፐር ብሓንሳብ ንምሃር ነርና። ምስግና ይትዝክርዮ ኦኬ። ምንም እንግሊሽ እኮ የብለይን፣ ግን ሱቕ ኢለ ምስኦም ከይደ። ኢየሱስ ጎይታ እዩ። በቃ ኩሉ ግዜ ሲ ዋጋ ከፍል ነይረ፣ ናይ ትምህርቲ ነገር ዋጋ ከፍል ነይረ። ትፈልጡ ዲኹም ሕጂ ተምሃራይ ኮሌጅ ኣለኹ። ኣምላኽ ይኽእል እዩ እኮ። ኣሜን ዶ? ኣሕዋተይ ይኽእል እዩ። ካባይ ንላዕሊ እንግሊሽ ትኽእሉ ኣለኹም፣ ካባይ ንላዕሊ ምሁራት ኣለኹም፣ ካባይ ንላዕሊ ዓቕሚ ዘለኩም ንኣሽቱ ቆልዑት ኢኹም። ግን እግዚኣብሔር ይኽእል እዩ። ክትገብርዎ ትኽእሉ ኢኹም። በዚ 2022 ሲ ኣብ ሓደ ዲስቲኒ ክትበፅሑስ እግዚኣብሔር ይኽእል እዩ ንህይወትኩም። ኣሜን ዶ? ክትገብርዎ ትኽእሉ ኢኹም። ኣነ እዚ ዝብለኩም፣ በቃ እዚ ኢንከሬጅ ክገብረኩም። ኣምላኽ ድማ ኢሉ ኣሎ፣ ከምቲ ተዛረቦ ድማ ከብዲ እግርኹም ዝረገጾ ዘበለ ድማ ክበኩም እዩ። ጥራሕ እግርኹም እንታይ ይግበር? ይርገጾ። እግርኹም ጥራሕ እንታይ ይግበር? ይንቀሳቐስ። ከመይ ጌርኩም ከም ትንቀሳቐሱ፣ ከመይ ጌርኩም ከም ትወርስዎ ግን ጽንዑ። ኣብቲ ሓደ ነገር ጸኒዕኩም ተጓዓዙ። ጸኒዕኩም ሕዝዎ፣ ጸኒዕኩም ዋጋ ክፈሉሉ። ሓደ መዓልቲ እግዚኣብሔር ካብኡ ከደይበኩም እዩ። ሰሎሞን ሽዑ እንታይ ኢሉ መሲልኩም? ሓደ መዓልቲ ነብሱ ከይፈለጠት ኣብ ንጉስ ኮይኑ፣ ነብሰይ ከይፈለጠት ኣብቲ ናይ ህዝበይ ክቡር ሰረገላ ኣቐመጠትኒ። ትፈልጡ ዲኹም? ከይተፈለጦስ ለካ ንጉስ ናይ እስራኤል ኮይኑ። ኢየሱስ ጎይታ እዩ። ንስኻ መሊስካ ዋጋ እንዳኸፈልካ ክትከይድ ከለኻ ሓደ መዓልቲ ግን ከይተፈለጠካስ ለካ ኣብ ዝኸበረ ሰረገላ ኣለኻ። ኣሜን ዶ ኣሕዋተይ? ኢብን ኣብቲ ናይ ምድሪ፣ ኢብን ኣብቲ መንፈሳዊ ዓለም እየ ዝብለኩም ዘለኹ። ኣብ ኩሉ እግዚኣብሔር ሓደ እዩ ዝሰርሕ። ኣሜን ዶ? እዚ እንተ ደኣ ኣሚንና፣ ሕጂ በዚ ነገር እዚ ክንወፅእ ጎይታ ክረድኣና ክንጽሊ ኢና። ብእምነት ኩላትና ካብ ዘለናዮ ተስኢና እግዚኣብሔር በዚ ነገር እዚ ብርግጽ በዚ ዓመት እዚ ኣነ ድማ ኣብዚ ደረጃ እዚ ክበጽሕ እየ እንዳበልኩም ጸልዩ። ኣምላኽ ኣብ መንፈሳዊ ህይወትኩም እስኪ ሕሰቡ። ብመንፈሳዊ ህይወትና ከይተረፈሲ ከምዚ ጥራሕ ዲኹም ክትኮኑ ዝግብኣኩም? ከምዚ ጥራሕ ዲና ከም ምንዋሕ ዘመኑሲ ከምዚ ጥራሕ ኮይንና ክንነብር ድዩ ዝግብኣና? እስኪ እዛ ሕጂ ዘለናዮ መንፈሳዊ ለበልና እሞ ረእይዋ። ከምኣ ጥራሕ ዲኺ ክትኮነ ዝግብኣካ ሓፍተይ? ከምኣ ጥራሕ ዲኻ ክትከውን ዝግብኣካ? ብዙሕ ነገር ክትሰርሕ፣ ብዙሕ ነገር ኣብ መንፈሳዊ ዓለም እኳስ ጽልዋ ክንፈጥር፣ ነዚ ከተማ እዚ ከነነቓንቕ ዝግብኣና ሰባት እኳ ኢና። ኢየሱስ ጎይታ እዩ። ስለዚ ዓበይቲ ናይ ኣምላኽ ሰባት ኣለኹም። ኣብዚ እኮ ኣነ እዚ እንዳረኣኹ እየ ኢለኩም ኣለኹ። ገሌና ብናይ ስሌብ እንዳረኣኹ፣ ገሌና ብናይ ኣሲስት እንዳረኣኹ፣ ገሌና ድማ ብናይ ሚሊታሪ ኮማንደር እንዳረኣኹ፣ ገሌና ድማ ብናይ መሪሕነት ነገር እንዳረኣኹ፣ ከምኡ እየ ሎማዓንቲ ዘገልግለኩም ኢለኩም ነይረ። ምናልባት ስሌብ እንተ ደኣ ኣለኹም ኮይንኩም ኣብ ዝተፈላለየ ኢለኩም ኣለኹ። ገሌና ብፌስቡክ ስሌብ ኢና፣ ገሌና ብዩቲዩብ ስሌብ ኢና፣ ገሌና ብናይ ገለ ነገር ስሌብ ኢና ዘለና። ግን እግዚኣብሔር ይኽእል እዩ፣ ኣብኡ ድማ ከውፅኣና ይኽእል እዩ። ኢየሱስ ጎይታ እዩ። ኣምላኽ ይኽእል እዩ። ሎማዓንቲ ነብስኹም ክትወፅእ እንዳረኣኹም ጸልዩ ኣሕዋተይ። ማለትኩም ኮይኑ ንጎይታ ሕጂ ጸልዩ። እቲ ክትኮንዎ ዝግብኣኩም ነገር ኣብ ቅድመኹም ኣምጺኹም ጸልዩ። ትምህርቲ እንተደሊኹም ጸልዩሉ። መሪሕነት እንተደሊኹም ጸልዩሉ። እግዚኣብሔር ኣብ ዓቢ ትምህርቲ ደረጃ፣ ኣብ ዓቢ ነገር መንፈሳዊ ለበል ከብጽሓኩም እንተደሊኹም እግዚኣብሔር ጸልዩ። ሎማዓንቲ ነቢያት ክትኮኑ እንተደሊኹም ጸልዩ። ሃዋርያት ክትኮኑ ጸልዩ። ፓስተራት ክትኮኑ ጸልዩ። ኣምላኽ ክገብሮ ይኽእል እዩ። ኣሜን። ሃሌሉያ። ነፍሰይ ከም ዑፍ ካብ መፈንጠራ ሃዳና ያምለጠት ከም ዝብል ናይ እግዚኣብሔር ቃል፣ ነፍስኹም ከተምልጥ ሎማዓንቲ እንዳተረዳእኩም ጸልዩ። ሃሌሉያ። ይኽእል እዩ ኣምላኽና፣ ይኽእል እዩ። ክትወፁ እንዳረኣኹም ኢየሱስ ጎይታ እዩ። ይኽእል እዩ ኢየሱስና፣ ይኽእል እዩ። ኣሜን። ይኽእል እዩ ኣምላኽና፣ ይኽእል እዩ። ይኽእል እዩ፣ ኢየሱስና ይኽእል እዩ። ኢየሱስ። ዘይስገር ዝመስል ከስግረና ይኽእል እዩ። ኢየሱስ። እቲ ዘይሕለፍ ዝመስል ከሕልፈና ይኽእል እዩ። ኣሜን፣ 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 ኣሜን። ይኽእል እዩ፣ ኣምላኽና ይኽእል እዩ። እሰይ። ይኽእል እዩ፣ ኢየሱስና ይኽእል እዩ። ይኽእል እዩ፣ ኣምላኽና ይኽእል እዩ። እሰይ። ይኽእል እዩ፣ ኢየሱስና ይኽእል እዩ። እቲ ዘይሕለፍ ዝመስል ከሕልፈና ይኽእል እዩ። እቲ ዘይስገር ዝመስል ከስግረና ይኽእል እዩ። ኣሜን፣ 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 ኣሜን። ዝጽበዩኻ ትርከበሎም ንስኻ፣ ደበኽ ትብለሎም መልሲ ሕቶኦም ኢኻ። እሰይ። ዝጽበዩኻ ትርከበሎም ንስኻ፣ ኣሜን። ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ዝጽበዩኻ ትርከበሎም ንስኻ፣ ደበኽ ትብለሎም መልሲ ሕቶኦም ኢኻ። ዝጽበዩኻ ትርከበሎም ንስኻ፣ ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ሃሌሉያ። ተመስገን የሱስ። እስኪ እንዳዘመርና ከለና ከምዚ ክንገብር ኢና። ኣነ በዚ ዓመት እዚ፣ እዚ ነገር እዚ ክበጽሖ ይደሊ እየ ትብሉ ነገር ብልብኹም ሓሲብኩም፣ ንሕና ድማ ብጸሎት ክንድግፈኩም ናብዚ ክትመጹ ኢኹም፣ ክንጽልየልኩም ኢና። በዛ ምሸት እዚኣ እግዚኣብሔር ንምልክት ኣብ ህይወትኩም ምስጋር ክገብር። ኢየሱስ ክርስቶስ ጎይታ እዩ። ነቲ ቃል ብምእዛዝ ክነጽንዖ ስለ ዝግብኣና፣ ኢንስታንትሊ፣ ቅጽበታዊ ምእዛዝ ክንገብር ስለ ዝግብኣና፣ ሎማዓንቲ ኣብ ህይወተይ ኣነ ድማ በዚ ዓመት እዚ፣ በዚ 2022 ትምህርቲ እንተኾይኑ ሓዝዎ ብልብኹም፣ ገለ ነገር እንተኾይኑ፣ ቢዝነስ እንተኾይኑ ሓዝዎ ብልብኹም። ዝኾነ ነገር ኣብ ህይወትኩም በቃ በዚ ዓመት እዚ ሳክሰስፉል ኣገልግሎት እንተኾይኑ፣ መንፈሳዊ ለበል እንተኾይኑ፣ ክትበጽሕዎ ትደልዩ ነገር ራእይ እንተ ደኣ ኣለኩም ዝሓዝኩሞ፣ ንዑ ውጹ ክንጽልየልኩም ኢና። እግዚኣብሔር በዚ ዓመት እዚ ንናይ ልብኹም ትምኒት እግዚኣብሔር ክሰምረልኩም፣ ንሕና ድማ ብጸሎት ክንድግፈኩም ኢና። ኢየሱስ ጎይታ እዩ። በዚ ዓመት እዚ ኣነ በዚ ነገር እዚ ክበጽሕ ይደሊ እየ። በዚ ነገር እዚ እግዚኣብሔር ክትንክፈኒ ይደሊ እየ። ኣነ ኣብ 2022 ሲ ከምቲ ዝሓለፈ ዓመት ዓመተይ ክውዳእ ኣይደልዮን እየ። በዚ ዓመት እዚ በቃ ገለ ነገር ምስጋር ኣብ ህይወተይ ክኸውን። ከምኡ ዝብል ቁጽሪ 2፣ ከምኡ ዝብሎ ኢያሱ፣ ተንስእ ምስ በለስ ተሳገሮ ድማ እዩ ዝብሎ። ንዮርዳኖስ ተሳገሮ። ቅድሚ ምስጋር ግን ክትትንስእ ኣለካ። ከመይ ከም ትትንስእ፣ ከመይ ከም ትኸውን ግን ክትጸንዕ ኣለካ፣ ክትእዘዝ ኣለካ፣ ንቓሉ ክተብል ኣለካ፣ ከተቐድም ኣለካ እንዳበለ እዩ ዝዛረቦ። ኢየሱስ ጎይታ እዩ። ዘይስገር ዝመስል ከስግረና ይኽእል እዩ። ኢየሱስ ጎይታ እዩ። ዘይሕለፍ ዝመስል ከሕልፈና ኢየሱስ። ይኽእል እዩ። ኣገልገልቲ ነጀው ክትመጹ ኢኹም፣ ክትጸልዩሎም ኢኹም። እዚ ምሸት እዚ በቃ ኣብ ህይወቶም ፍልይቲ ምሸት እያ። ንትምህርቲ ዝደለዩ ብትምህርቲ ክሰግሩ እዮም። ኣነ ነግረኩም ኣለኹ፣ ዝቕጽል ዓመት ክትርእይዎም ኢኹም እዞም ሰባት እዚኣቶም። እግዚኣብሔር ኣቕኒዕሎም፣ እግዚኣብሔር ኣከናዊንሎም ክትብሉ ኢኹም። እግዚኣብሔር በቃ ከምቲ ዝጸለይዎ፣ ከምቲ ዝደለይዎ ተረኺቡሎም ክትብሉ ኢኹም። ኣሕዋተይ ድማ እዚ ንምስክር ኣብዚ ጉባኤ እዚ ክትመጹ ኢኹም። ኣነ ብል ኣለኹ ከም ናይ ኣምላኽ ሰብ፣ ሎሚ ንዝጸለኹሞ ጸሎት ኣብ ቅድሚኡ ተኣሚንኩም ንዝተንበርከኩምሉ ጉዳይ እግዚኣብሔር በቲ ዝቕጽል ዓመት ንምስክር ክትመጹ ኢኹም። ኢየሱስ ጎይታ እዩ። ፓስተር ሓወይ ነጀው ክትመጽእ ኢኻ፣ ክንጽልየሎም ኢና። ሃሌሉያ። ዳውኩም ኣልዒልኩም ተቐባበልዎ ሕጂ። እግዚኣብሔር በቃ በቲ ንጽልዮ ዘለና፣ እግዚኣብሔር በቲ ትደልይዎ ነገር፣ እግዚኣብሔር በዚ ምሸት እዚ ምልክት ክገብረልኩም፣ ኣብ ህይወትኩም በዚ ዓመት እዚ ምስጋር ክገብረልኩም፣ ኣእዳውና ኣንቢርና ክንጽልየልኩም ኢና። ንስኻትኩም ድማ ብእምነት ተቐባበልዎ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ምጥሓስ ንዘድልዮም ነገራት ክትጥሕሶም፣ ምብጻሕ ንዘድልዮም ነገራት ድማ ክትበጽሖም ብጎይታ በኢየሱስ ስም ይጽሊ ኣለኹ። ኣምላኸይ እግዚኣብሔር፣ ሕጂ እጽልየልካ ኣለኹ። ከብዲ እግርኻ እግዚኣብሔር ኣምላኸይ ኣብ ዘይቲ ዝጠለቓ ክኾና፣ በዛ ዓመት እዚ እግዚኣብሔር ንትደልዮ ዘበለ ኩሉ ኣምላኸይ እግዚኣብሔር በዛ ሰዓት እዚኣ ብስም የሱስ ክትርከበሉ እጽሊ ኣለኹ። ብጎይታ በኢየሱስ ስም ይጽልየሉ ኣለኹ። ብጎይታ በኢየሱስ ክርስቶስ ስም እጽሊ ኣለኹ። ክኣትዎ ዘለዎ ነገር፣ ክበጽሖ ዘለዎ ነገር፣ ትደልዮ ዘበለ ኩሉ እግዚኣብሔር ኣምላኸይ ብስም ጎይታ የሱስ ክርስቶስ ክወሃቦ እጽሊ ኣለኹ። ጎይታ መንፈስ ቅዱስ፣ ሕጂ እግዚኣብሔር ኣምላኸይ ፍሉይ ዝኾነ ምትንካፍ ኣብ ህይወቱ ጎይታ መንፈስ ቅዱስ ክትገብር እጽሊ ኣለኹ። ታች መንፈስ ቅዱስ፣ ሕለፍ መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኸይ እግዚኣብሔር ልማኖ ከናፍራ እግዚኣብሔር ኣምላኸይ ክተስምረላ፣ ብትደልየካ ኩሉ ክትርከበላ መንፈስ ቅዱስ። ሕጂ እግዚኣብሔር ሕቶ ንዝኾና ነገር፣ ንዝኸብዳ ነገር እግዚኣብሔር ንሰብ እኳ ከተዕልሎ ዘይከኣለት እኳ እግዚኣብሔር ኣምላኸይ ናብ ውሽጢ ጓዳ ክትኣቱ እግዚኣብሔር ሎማዓንቲ ብስም የሱስ ክርስቶስ ጸለኹ። በኢየሱስ ክርስቶስ ስም ጸለኹ መንፈስ ቅዱስ። ሕጂ ኣብ ህይወታ እግዚኣብሔር ነገር ክቕየር፣ ታሪኽ ክቕየር፣ ኩነታት ክቕየር፣ ክትበጽሖ ዘለዋ፣ ክትወርሶ ዘለዋ፣ እግዚኣብሔር ክትኣትዎ ዘለዋ ነገር ክትኣትዎ በኢየሱስ ስም ጸለኹ። እግዚኣብሔር እዚ ስለ ዝገበርካ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። መንፈስ ቅዱስ ሪባሃ ላባጋናማስ ሰላላባጋናማስ። መንፈስ ቅዱስ ሕጂ እግዚኣብሔር ኣምላኸይ ነቲ ንሳ ትሓስቦ፣ ነቲ ንሳ ትደልዮ እግዚኣብሔር ሕጂ እግዚኣብሔር ኣምላኸይ መንፈስ ቅዱስ ሓሊፍካ ክትቆጻጸሮ፣ ሓሊፍካ ክትርከቦ፣ ሓሊፍካ ክትበጽሖ እግዚኣብሔር ሕጂ እግዚኣብሔር ኣምላኸይ ይብል ኣለኹ በኢየሱስ ስም። ሕጂ መንፈስ ቅዱስ እግዚኣብሔር ንስኻ ክትሓልፈላ፣ ነገራ ኩሉ ክልወጥ እግዚኣብሔር ኣምላኸይ ንስኻ እግዚኣብሔር ክትሓልፈላ፣ ዘገርም ነገር ክትገብር ኣብ ህይወታ፣ ዘገርም ነገር እግዚኣብሔር ኣብ ድሌታታ፣ ዘገርም ነገር ኣብ ናታ ነገር እግዚኣብሔር ክትገብር እጸሊ ኣለኹ። በኢየሱስ ክርስቶስ ስም ጸለኹ፣ በኢየሱስ ስም ጸለኹ፣ በኢየሱስ ስም ጸለኹ፣ ጸለኹ መንፈስ ቅዱስ። የስ። ሃሌሉያ። ራባጋናማ ያላባጋናማስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሕጂ መንፈስ ቅዱስ እግዚኣብሔር በዛ ዓመት እዚ እግዚኣብሔር ኣምላኽ ከይሓልፋ፣ እዚ ዓመት እዚ እግዚኣብሔር ናይ በረኸታ ዓመት ክኸውን፣ እዛ እግዚኣብሔር ኣምላኽ እብል ኣለኹ፣ እዚ ዓመት እዚ ናይ በረኸታ ዓመት፣ እዛ ዓመት እዚኣ እግዚኣብሔር ኣምላኸይ ናይ በረኸታ ዓመት፣ በረኸታ ትረኽበሉ ዓመት፣ እግዚኣብሔር ዝደለየቶ ኩሉ ትረኽበሉ ዓመት፣ እትዕወተሉ ዓመት፣ ሳክሰስፉል ትኾነሉ ዓመት በኢየሱስ ስም ጸለኹ፣ በኢየሱስ ስም ጸለኹ፣ በኢየሱስ ስም ጸለኹ። ቅድሚ ኣምላኽ ይፈለጥ እምበር። ሃሌሉያ። ብገለ የስ፣ መንፈስ ቅዱስ። ኣይትጨነቑ። እቲ ደልዮ ዘበለ ሕለፍ መንፈስ ቅዱስ ሕጂ። ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ። ሕጂ እግዚኣብሔር ኣምላኽ፣ ሕጂ፣ ሕጂ፣ ሕጂ ንጽሊ ኣለና እግዚኣብሔር፣ ሕጂ ንጽሊ ኣለና። ብገለ እኳ ኣይትጨነቑ። ሃሌሉያ፣ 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 መንፈስ ቅዱስ። ሃሌሉያ፣ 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 መንፈስ ቅዱስ። ሃሌሉያ፣ ሃሌሉያ፣ መንፈስ ቅዱስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሕጂ፣ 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 ሕጂ ሓዊ መንፈስ ቅዱስ ኣብ ነገራትኩም እግዚኣብሔር ኣምላኽ ይብል ኣሎ። ትደልዮ ዘበለ ብጸሎት ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ጸሎት ሰሚዑ ኣሜን፣ እግዚኣብሔር። ዝምልስ ኣምላኽ ሃሌሉያ፣ ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ድሌት ልቢ የስ መንፈስ ቅዱስ፣ ዝምልእ የስ መንፈስ ኣምላኽ ቅዱስ፣ ኣሎ። የስ መንፈስ ቅዱስ። ኣምላኽ ህያው እዩ፣ ህያው ኢኻ እግዚኣብሔር። ኣምላኽ ኣሎ። ድሌትካ ዝምልእ ኣምላኽ ኣሎ። የስ መንፈስ ቅዱስ። ሃሌሉያ። እትደልዮ ዘበለ ኣሜን። ብጸሎትን ልማኖ፣ ሃሌሉያ። ምስናይ ምስጋና ኢየሱስ። ኣብ ኣምላኽ ኢየሱስ። ይፈለጥ እምበር ደቅኻ እግዚኣብሔር ገለ ኣምላኸይ እኳ ብእምነት ኣባኻ ኣይትጨነቑ። መጺኦም ኣለዉ እግዚኣብሔር። ድሌት ልቢ ብእምነት ኣባኻ ዝምልእ ቀሪቦም ኣለዉ እግዚኣብሔር ኣምላኸይ። ኣምላኽ እዩ። ህዝብኻ ብእምነት እግዚኣብሔር ኣምላኸይ ነቲ ዝደልዮ ዘበለ ኩሉ፣ ነቲ ዝልምኖ ዘበለ ኣምላኽ እዩ። ድሌት ልቢ ዝምልእ ኣምላኽ እዩ። ትደልዮ ዘቕንዕ ጎይታ እምበር እዩ። ሃሌሉያ። ኢየሱስ፣ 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 ኢየሱስ። ሃሌሉያ። ሃሌሉያ፣ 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 እግዚኣብሔር። ሃሌሉያ። እስኪ ባርኽዎ፣ ኣእዳውኩም ኣልዒልኩም ንጎይታ። ኣመስግነካ ኣለኹ ጎይታ በልዎ፣ ስለ እተቐበልኩም ጎይታ ኣመስግንዎ። ተባረኽ ጎይታ። ጎይታ ንባርኸካ ኣለና ካባኻ ስለ እተቐበልና በልዎ እስኪ። ጎይታ የኽብረካ ኣለኹ በልዎ እስኪ። መመሊሰ ክብሪ ህበካ ኣለኹ በልዎ ንጎይታ። ልዕሊ ኩሉ እዩ ሃሌሉያ። እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። ኣሜን፣ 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 ኣሜን። እባርኾ መመሊሰ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። ኣመስግኖ መመሊሰ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እባርኾ መመሊሰ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። ንዓይ ትምክሕተይ እቲ ክቡር ስምካ፣ ንዓይ ትምክሕተይ እቲ ክቡር ስምካ። ሃሌሉያ፣ ሃሌሉያ። ኣልፋን ኦሜጋን እቲ ክቡር ስምካ፣ ኣልፋን ኦሜጋን እቲ ክቡር ስምካ። ሃሌሉያ፣ እግዚኣብሔር ይመስገን፣ የሱስ ጎይታ እዩ። እግዚኣብሔር ኣብዛ ትመጽእ ዓመት እውን እግዚኣብሔር ዕድል ክበና እግዚኣብሔር ይመስገን። እግዚኣብሔር ዕድል ክበና እግዚኣብሔር ይመስገን። ሃሌሉያ። ንእግዚኣብሔር ንቑሩብ ደቓይቕ ከነመስግኖ ኢና እሞ ብኡ ክንውድእ ኢና። እግዚኣብሔር ይመስገን። ጎይታ እቲ ኣብ ልዕሌና ዝገብሮ ጽቡቕ ነገር እንዳረኣና ንጎይታ ከነመስግኖ ኢና። እግዚኣብሔር ይመስገን። ሃሌሉያ። ንሱ ብሉጽ መንፈስ ኣለዎ። ሃሌሉያ። ኣብ ልዕሊ ኩሉ ልዕል ዘብል መንፈስ ኣለዎ። ሃሌሉያ። ዳንኤል ግና ብሉጽ መንፈስ ሓዲርዎ ነበረ እሞ ተባሂሉ ተጻሒፉ ኣሎ። ካብቶም ራእስታት፣ ካብቶም ሓለቓ መኳንንቲ፣ ካብኦም በለጸ ይብለና። እግዚኣብሔር ይመስገን። ልዕል ዘብል መንፈስ ኣለዎ ጎይታ። ሃሌሉያ። ኣብ ዝተመደበልና፣ ኣብቲ ንሕና ነፍስና እትደልዮ፣ ኣብኡ ልዕል ዘብላ። ሃሌሉያ፣ ሃሌሉያ። እግዚኣብሔር ስለ ኩሉ ነገር ተመስገን። ሃሌሉያ። ስለ ኩሉ መንፈስካ፣ ስለ ኩሉ እግዚኣብሔር ቃልካ ነመስግነካ ኣለና። ስለ ኩሉ ምዕዶ ናትካ ጎይታ፣ ኣብ ህይወት እንነብሮ ዘበለ መነባብሮና ጎይታ፣ ክንነብሮ፣ ክንውስኖ እግዚኣብሔር ክንረግጾ ዝግብኣና እግዚኣብሔር ብቓልካ ክትምህረና ስለ ዘምሰኻ ተመስገን። ኣምላኸይ ይጽሊ ኣለኹ በዚ ሰዓት እዚ እግዚኣብሔር ኣምላኸይ ንህዝብኻ እግዚኣብሔር ናብቲ ክንረግጾ ዝግብኣና እግዚኣብሔር ናብቲ ዝተመደበልና ሃሌሉያ ናብኡ ነእጋርና ከተርግጸን ናብኡ ከተሰጉመን ይጽሊ ኣለኹ ጎይታ። ከምቲ ንህዝቢ እስራኤል እግዚኣብሔር ኣምላኸይ ናብታ ጸባን መዓርን እተውሕዝ ናይ ምድሪ ተስፋ እግዚኣብሔር እናሰጎምካ እግዚኣብሔር ኣርጊጽካ ድማ ንብዘሎ ጸላእቶም እግዚኣብሔር ካብታ ምድሪ እቲኣ ሰጒግካ ዘውረስካዮም ጎይታ ኣምላኸይ ንህዝብኻ ድማ እግዚኣብሔር ነዚ መንእሰይ እዚ እግዚኣብሔር ከምኡ ኣብዛ ዓመት እዚኣ ክኾነሉ ይጽሊ ኣለኹ ጎይታ። ኣምላኸይ ይጽሊ ኣለኹ በዛ ዓመት እዚኣ ናይ ህይወትና እግዚኣብሔር ኣምላኸይ ዝተመደበልና ዘበለ ምርጋጽ ይኹነልና ጎይታ። ንኹሉ ዝረገጽናዮ ድማ እግዚኣብሔር ምውራስ ስለ ትገብሮ ነመስግነካ ኣለና ጎይታ። ኣምላኽና ስለ ኩሉ ነገር ተመስገን። እግዚኣብሔር ስለቲ ጽቡቕ ዘለካ ሓሳብ ኣብ ህይወትና እውን ተባረኽ። እግዚኣብሔር ኣምላኽና ክብሪ ንበካ ኣለና። እንሆ ሕጂ ድማ ኣብ ቅድሜኻ ንወፅእ ኣለና ጎይታ። ምሸትና ክትባረኽ፣ ለይትና ክትባረኽ። እግዚኣብሔር በዚ ክንመሃሮ ዘምሰና ድማ እግዚኣብሔር ኣብ ናይ መዓልታዊ ናብራና ጎይታ ክንተግህ ይጽሊ ኣለኹ ጎይታ። እግዚኣብሔር ኣምላኸይ ስለ ኩሉ ነገር ተመስገን። እግዚኣብሔር ኣምላኽ ይባርኽኩም። እግዚኣብሔር ደገ ጸላእቱ ብምሉኡ የውርስኩም። እግዚኣብሔር ብርሃንኩም ዘበለ ብዛ ከተማ እዚኣ የብርሃዮ። ኣብ ኩሉ እግዚኣብሔር ሞገስ ይብዛሓልኩም። እግዚኣብሔር ደገታት ይኽፈተልኩም። እግዚኣብሔር ብኩሉ ዘበለ ጥበብ ይሃብኩም። ናይዛ ምድሪ እዚኣ ሕልኽላኽ ነገራትን ብምሉኡ ዘፍትሕ ናይ እግዚኣብሔር ጥበብ ይውሃበኩም። እግዚኣብሔር ልዕል ልዕል የብልኩም። ስም ኣምላኽ ያዕቆብ ድማ ካብ መቕደሱ ረድኤት ይስደደልኩም። ስለ ኩሉ ነገር ተመስገን። ብሰላም ኪዱ፣ ተባረኹ።